ኢየሱስ፣ ሃሌሉያ፣ ተመስገን። ኣቦ ዘለዓለም ተመስገን። ዝወዳደረካ ዘየለ፣ ዝመሳሰለካ ዘየለ። ሃሌሉያ። ኢየሱስ፣ ኢየሱስ፣ ሃሌሉያ። ክብሪ ንዓኻ ይኹን። ሃሌሉያ። ክብሪ ንዓኻ ይኹን። ኣምልኾ ንዓኻ ይኹን። ኣቦ ተመስገን፣ ተመስገን። ስለቲ ዝኾነ ኩሉ ተመስገን። ስለቲ ዘይኮነ እውን ተመስገን። እስኻ ትፈልጥ ኢኻ እግዚኣብሔር፣ ተመስገን። ስለቲ ኩሉ ኣብ ዙርያና ዘሎ እግዚኣብሔር ብኩሉ ኣመስግኑ ተጻሒፉ ኣሎ። ኣሕዋተይ፣ እግዚኣብሔር ይባረኽ። ብኩሉ ኣመስግኑ ይብል ቃሉ። እግዚኣብሔር ይመስገን። ጎይታ፣ ስለ ኩሉ ነመስግነካ ኣለና እግዚኣብሔር። ስለ ኩሉ ነመስግነካ ኣለና እግዚኣብሔር። ብነገር ኩሉ ክቡር ስምካ ይባረኽ። ሃሌሉያ። ስለ ኩሉ እግዚኣብሔር ብሩኽ ስምካ ይባረኽ። ሃሌሉያ። እስኻ፣ ሃሌሉያ፣ ዓብዪ ኣምላኽ፣ ዓብዪ ኣምላኽ፣ ሃሌሉያ። ዝመስለካ ዘየለ፣ ዝወዳደረካ ዘየለ፣ ኣልፋን ኦሜጋን፣ ሃሌሉያ። ኣብ ህይወትና ዝገበርካዮ፣ ኣብ ደቅና ዝገበርካዮ፣ ክንደይ ኢልና እሞ ክንቆጽሮ እታ ጎይታ፣ እስኻ ዝገበርካዮ ብዙሕ እዩ። ኣቦ፣ ምስጋናና ብዙሕ እዩ ንዓኻ እግዚኣብሔር። ዝገበርካልና ብዙሕ እዩ እግዚኣብሔር፣ ተመስገን ንብለካ። ኣቦ፣ ለውሃትካ ንዓና ብዙሕ እዩ፣ ተመስገን ንብለካ። ክብሪ ንዓኻ ይኹን፣ ሃሌሉያ፣ ተመስገን። ክብሪ ንዓኻ ይኹን እግዚኣብሔር፣ ተመስገን። ቅዱስ ተመስገን፣ ቅዱስ ተመስገን፣ ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ፣ ኢየሱስ። ሃሌሉያ፣ ኢየሱስ፣ ሃሌሉያ። ሃሌሉያ፣ ኢየሱስ፣ ተመስገን። ኢየሱስ ተመስገን፣ ሃሌሉያ። ተመስገን ኣቦ ዘለዓለም፣ ተመስገን፣ ሃሌሉያ። ረዲእካና ኢኻ እሞ ተመስገን። ኣቦ፣ ክብሪ ንዓኻ ይኹን ንብል ኣለና። ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ትማልን ሎምን ንሱ ንዘለዓለም ጎይታ እዩ። ኣሜን። እግዚኣብሔር ይመስገን። ሃሌሉያ። ምስ ኣንጻር ግዜና ክንከይድ እግዚኣብሔር ይባረኽ። ሓደ ቃል ከንብብ እየ እሞ ብኡ ድማ ክንጽሊ ኢና እንደገና። ሃሌሉያ፣ ሃሌሉያ። ኣብ ቃል ኣምላኽ ኣብ ሉቃስ ከምዚ ዝብል ቃል ኣሎ። እግዚኣብሔር ይመስገን። ኮነ ድማ ናብ ኢየሩሳሌም ክኸይድ ከሎ ብመንጎ ሰማርያን ገሊላን ሓለፈ። ናብ ሓንቲ ዓዲ ክኣቱ ከሎ 10 ለምጻማት ተጓነፍዎ። ኣብ ርሑቕ ደው ኢሎም ከኣ ድምጾም ዓው ኣቢሎም፣ "ዎ ኢየሱስ መምህርና" በልዎ። ንሱ ርእይዎም፣ "ኪዱ ርእስኹም ንካህናት ኣርእዩ" በሎም። ኮነ ኸኣ ክኸዱ ከለዉ ነጽሁ። ካባታቶም ሓደ ከኣ ከም ዝሓወየ ምስ ረኣየ፣ ድምጹ ዓው ኣቢሉ ንኣምላኽ እናመስገነ ተመለሰ። እናመስገኖ ኸኣ ኣብ እግሩ ብገጹ ተደፍአ። ንሱ ኸኣ ሳምራዊ። ኢየሱስ ግና፣ "ዝነጽሁስ 10 ዶ ኣይኮኑን? እቶም ትሽዓተ ደኣ ኣበይ ኣለዉ? ብጀካ እዚ ካልእ ዝዓሌቱስ ንኣምላኽ ክብሪ ክህብ እተመልሰ ዶ የልቦን?" ኢሉ መለሰሉ። እግዚኣብሔር ይመስገን። ሃሌሉያ። ደሓር ከኣ፣ "ተንስእ እሞ ኪድ፣ እምነትካ ኣሕወየትካ" በሎ። እግዚኣብሔር ይባረኽ። ኣምላኽ ይመስገን። እስኪ ኣብ ህይወትና ንሕና ድማ ኣምላኽ ይመስገን። ብዙሕ በቃ ልክዕ ከምቶም 10 ለምጻማት ከነንብቦ ዝጸናሕና፣ ድምጾም ዓው ኣቢሎም፣ "ዎ ወዲ ኣምላኽ፣ ዎ የሱስ መሓረና" እናበሉ ጨሪሖም። እግዚኣብሔር ይባረኽ። ሃሌሉያ። ብዙሕ ከምኡ ኡይ ድበልናሉ፣ ግናኸ ጸሎትና ምስ ተሰምዐ ክንደይ ኢና ውሬታ ምላሽ ክንከፍል ዝተመለስና ኣሕዋተይ። ንጎይታ ከምቲ ዝግብኦ በቃ ክብሪ ድሃብና። እግዚኣብሔር ይመስገን። እስኪ ኣምላኽ ይመስገን፣ ኩላትና ሓቢርና ኣምላኽ ይባረኽ ክንጽሊ ኢና፣ ብኡ ድማ ክንንሳሕ ኢና ኣብ ቅድሚ ኣምላኽ። ከነመስግነሉ ዝግብኣና ብዙሕ ነገር ከሎ እግዚኣብሔር ይመስገን ዘጉረምረምናዮ። በቃ ብዙሕ በረኸት ክንቆጽሮ ዝግበአና ግን ብዙሕ ነገር በቃ እዚ ይመልአለይን በቲ ዝተገበረልና ዘየመስገና እግዚኣብሔር ይመስገን። ግን በቃ በቲ መሊኡ ጎዲሉ በቲ ንእሽተይ ነገር ዘጉረምረምናዮ። እንታይ ኢልዎም ጎይታ? እንታይ ኢልዎ ነቲ ሓደ? እቶም ዝነጽሁሲ፣ እቶም ትሽዓተ ሳበይ ከይዶም፣ እቶም ዝነጻህኩምስ 10 ዶ ይነበርኩምን ኢልዎ። ካልእ ዝዓሌቱስ በቃ ውሬታ ክመልስ፣ ምላሽ ፍቕሪ ንኣምላኽ ክህብ ዝመጽእስ የለን ድዩ ኢሉ። እግዚኣብሔር ይመስገን። ሃሌሉያ። እስኪ ንጎይታ ምሕረት ግበረለይ ክንብሎ ኢና። ዘግረምረምናዮ በቃ ኣምላኽ ኩሉ መሊእልና ከሎ እግዚኣብሔር ይመስገን። ብፍላይ ንሕና እሞ፣ I know ብዙሕ ዝዓይነቱ መከራ ክንሓልፍ ንኽእል ንኸውን፣ ግን ምስቲ ናይ ካልእ ከተብሎ ከለኻ ኸዓ ዋእ ትብል ኢኻ። እግዚኣብሔር ይባረኽ ኣሕዋተይ። እስኪ ጎይታ ግን በቃ ዝነጽሁሲ 10 ዶ ይኮኑ፣ እቶም ትሽዓተ በይ ኣለዉ ኢሉ። እግዚኣብሔር ይመስገን። ጎይታ ዝገበርካለይ መሓረኒ ኢለ ዝተመለሰለይ ዝረሳዕክዎ፣ ሓደ ሓደ ግዜስ ሃበኒ ግበረለይ ኢልና ዝጸለናዮ እኳ ምስ ተመለሰስ ከም ዝጸለና እኳ ንርስዖ ኢና። ጎይታ ግን በቃ ሎሚ ምሕረት ይግበረልና ኣሕዋተይ። ምላሽ ፍቕሪ ዘይመለስናሉ፣ ምስጋና thank you ዘይበልናዮ፣ ጎይታ ተመስገን ዘይበልናዮ፣ ተመስገን ዘይበልናዮ። ሰይቲ ኢዮብ ከምኡ እያ ገይራ። በቲ ዝረአ ጥራይ ኣመስጊና፣ ክግበረላ ከሎ ጥራይ ኣመስጊና። እግዚኣብሔር ይባረኽ። ጎይታ ሎሚ ንጽሊ ኣለና። ኣነ ንኣሕዋተይን እግዚኣብሔር፣ ኣነ ንዝጉባኤን እግዚኣብሔር፣ ኣቦ ብሽም የሱስ ክርስቶስ ንጽሊ ኣለና። ኣብ ቅድሜኻ ዘጉረምረምናዮ ጎይታ፣ ኣብ ቅድሜኻ እግዚኣብሔር ብስም የሱስ ክርስቶስ ሕያው ስም ብምስጋና ተገይሩልና ከሎ ከም ዘይተገበረልና ኮይንና ዝተመላለስናዮ እግዚኣብሔር ሎሚ ምሕረት ክትገብረልና ንጽሊ ኣለና። ኣቦ ብሽም የሱስ ክርስቶስ ምሕረት ክትገብረልና ንጽሊ ኣለና። ኣቦ ብስም የሱስ ክርስቶስ ሎሚ ምሕረት ካብዚ ቤት ክዓዝዝ እጽሊ ኣለኹ። ምሕረት ግበረልና እግዚኣብሔር። ኣቦ ከምቲ ዝተገበረልና እንታይ ኢላ እታ ኣመንዝራሲ መጽያ እቲ በቃ ኣሎ ኢላ በቃ ዘቐመጠቶ ናርዶሳ እቲ ሽቶኣ ሒዛ መጽያ። እንታይ ኢሉ? እቲ ብዙሕ ዝተሓደገሉስ ብዙሕ እዩ ዘፍቅር ኢሉ። ክንደይ እዩ ተሓዲግልና ኣሕዋተይ? ብዙሕ ከነፍቅር እናተገበአና፣ ብዙሕ ምስጋና ክንመልስ እናተገበአና ዘጉረምረምናዮ በቃ ዓቢ ነገር ህይወት ዝኣክል ተዋሂብና ከሎ በቲ ዝስዕበና ዝተጨነቕናሉ ግዜ ኣቦ ሎሚ ምሕረት ይግበረልና። ጎይታ ሎሚ ምሕረት ግበረልና። ኣብ ቅድሜኻ ብምሕረት እግዚኣብሔር ንቐርብ ኣለና። ኣብ ቅድሜኻ እግዚኣብሔር ብምስጋና ዘይተመለስናዮ እግዚኣብሔር ኩለን መዓልታት እግዚኣብሔር ጸሊና እኳ ዝጸለናዮ ጸሎት ዝረሳዕናዮ፣ ነገር ግን መልሲ ጸሎትና ተቐቢልና ስቕ ዝበልናሉ እግዚኣብሔር ሎሚ ምሕረት ግበረልና። ኣቦ ምሕረት ግበር። ንዓይን ነሕዋተይን ምሕረት ግበር። ንዓይን ነዚ ጉባኤን ምሕረት ግበር። ንዓይን ነገልገልትኻን ምሕረት ግበር። ንዓይን ንቤትካን እግዚኣብሔር ምሕረት ግበር። ኣቦ ብሽም የሱስ ክርስቶስ ሕያው ስም ንጽሊ ኣለና። በየሱስ ስም እግዚኣብሔር ካብቲ ናይቲ ቃል ሓይሊ ዝተላዕለ ግን ሎሚ እግዚኣብሔር ናይ ምስጋና እግዚኣብሔር ሓይልና ክብርትዕ፣ እግዚኣብሔር ናይ ምስጋና እግዚኣብሔር ጉልበትና ክብርትዕ በየሱስ ስም እጽሊ ኣለኹ። ብኹሉ ኣመስግኑ ከም ተጻሕፈ ብኹሉ ከነመስግንዎ ኣምላኽ፣ ብኹሉ ከነመስግንዎ ኣምላኽ በየሱስ ስም ንጽሊ ኣለና። እግዚኣብሔር ኣብ ዙርያና ብዝረአ ኩሉ ነገር ከይፈራሕና ብንሪኦ እግዚኣብሔር ብዝገጥመና ሕማም ይኹን መከራ እግዚኣብሔር ከይተደናገጽና ኣቦ ብሽም የሱስ ኩሉ ግዜ ግን ከነመስግን፣ ኩሉ ግዜ ግን እግዚኣብሔር ኣብ ቅድሜኻ ውሬታ ክንመልስ ኣቦ ክትረድኣና ሎሚ ንጽሊ ኣለና። በየሱስ ስም ሓይልና ይተሓደስ። ብሽም የሱስ ክርስቶስ እግዚኣብሔር ናይ ምስጋና መሰዊኢታትና ኩሉ ይተሓደስ። ዝፈረሰ ናይ ምስጋና መሰዊኢታትና ይተሓደስ። ኩሉ ግዜ እግዚኣብሔር ከምቲ መጀመርያ እግዚኣብሔር ኣቦ ከምቲ መጀመርያ ቃልካ ክበርሀልና ከሎ ከምቲ መጀመርያ እግዚኣብሔር ንመዓልቲ ምድሓንና እግዚኣብሔር ኣቦ ብሽም የሱስ ሓጎስ ከምኡ ይኹን ኣብ ህይወትና። ሓጎስ ምድሓንና ብሽም የሱስ ይመለስ። ሓጎስ ምድሓንና ብስም የሱስ ይመለስ። ስቕ ኢልና ብዝኾነ ነገር ስቕ ኢልና ንሕጎሶ፣ ስቕ ኢልና ብዝኾነ ነመስግኖ ዝነበረ ህይወት እሱ ይመለስ ጎይታ። ሃሌሉያ፣ ሃሌሉያ። ተመስገን ኣቦ፣ ተመስገን። ሃሌሉያ። እስኪ እግዚኣብሔር ይባረኽ። ብዝተፈላለየ ድማ ሕጂ እስኪ ክንጽሊ ኢና። ኣምላኽ ይመስገን። ንኸይነመስግን ኩሉ ግዜ መኸላእታ ዝኾነና፣ ንልብና በቃ ዘኽብዶ እግዚኣብሔር ክገንሖ፣ ናይ ምስጋና መሰዊእታትና ብዝተፈላለየ ነገር ዘፍረሶ እግዚኣብሔር ክገንሖ እስኪ ክንጽሊ ኢና በኢየሱስ ስም። በረኸትና ከይንቆጽር፣ እቲ ዝተገበረልና ናይ መስቀል ውዕለት እናሓሰብና፣ እቲ ዝተገበረልና ብህይወት ምንባርና ከይንሓስብ፣ ብጎዲሉ፣ ከምዚ ኮይኑ፣ በዚ ኮይኑ፣ እዚ እባ ተሪፉ እናበለ ካብ ምስጋና ዘውፅአና ብሽም የሱስ እግዚኣብሔር ይግንሓዮ። ብሽም የሱስ እግዚኣብሔር ይግንሓዮ። ሃሌሉያ፣ ሃሌሉያ፣ ሃሌሉያ። በኢየሱስ ስም ሎሚ ግን እጽሊ ኣለኹ፣ እግዚኣብሔር ዝፈረሰ መሰዊኢታት ኩሉ ክሕደስ ብስም የሱስ እጽሊ ኣለኹ። ናይ ምስጋና መሰዊኢታትና ብስም የሱስ ክርስቶስ ክሕደስ እጽሊ ኣለኹ። ጎይታ ኣብ መከራ፣ ጎይታ ኣብ ሕማም ኮይንና፣ ጎይታ ኣብቲ ዝገጥመና ኩሉ ኮይንና ኩሉ ግዜ ተመስገን ክንብል፣ መመስገንቲ ክንከውን ኣምላኽ፣ መመስገንቲ ክንከውን ኣምላኽ፣ ሎሚ መሰዊኢታትና ክሕደስ እጽሊ ኣለኹ። ብስም የሱስ ክርስቶስ መሰዊኢታተይ፣ መሰዊኢታት ናይ ኣሕዋተይ እግዚኣብሔር ብስም የሱስ ይተሓደስ። ኩነታት ከም ዘለዎ፣ ነገራት ከም ዘለዎ፣ ጎይታ ኩሉ ግዜ ብኣኻ ግን፣ ሃሌሉያ፣ ናብቲ ብሩህ ገጽካ እናረኣና ግን እግዚኣብሔር ብግርማኻ እናተደነቕና ከነምልኽ፣ ብግርማኻ እናተደነቕና፣ ብግብርታትካ እናተደነቕና እግዚኣብሔር ከነመስግን ብስም የሱስ መሰዊኢታትና ይተሓደስ። ኣቦ፣ ከምቶም ተገይሩሎም ስቕ ኢሎም ዝኸዱ ለምጻማት ደይኮንና እግዚኣብሔር። ኣቦ፣ ከምቲ ሓደ፣ ሃሌሉያ፣ እቲ ሓደስ ክሓስቦ ከለኹሲ ከምኦም ለምጻም እዩ ነይሩ። ብማዕረ እዮም ከዓ 10ቲኦም ወኣምላኽ ኢሎም ጨዲሮም። ብሓንሳእ ኮይኖምሲ ጎይታ፣ ጎይታ ፈውሰና ወዲ ኣምላኽ ኢሎሞ ብሓንሳእ። ግን እሱ ንበይኑ ግን ተመሊሱ። ብጣዕሚ ትገርመኒ በቃ። ንበይኑ ተመሊሱ ንሱ ግን። እግዚኣብሔር ይባረኽ። ክሪኦ ከለኹ እንታይ ኮይኑ ይስምዓኒ? በቃ ዝተለማመዶ፣ ኣብቲ ናይ ግሊ ህይወቱ ዝተለማመዶ ናይ ምስጋና ህይወት። በቃ ኩሉ ግዜ መሰዊኡ በቃ ዋላ ኣብቲ ለምጻም ከሎሲ እግዚኣብሔር ከድሕነኒ ይኽእል እዩ። እንተዘይኮነ ኸዓ በቃ ከምቲ ኢዮብ ዝበሎ በቃ ጽቡቕ ተቐቢለስ ነቲ ሕማቕ ከመይ ገይረ በቲ ሕማቕሲ ምስጋናይ መሰዊእየይ ከመይ ኢለ የፍርስ ዝብል ዝነበረ ኮይኑ ይስምዐኒ። ስለዚ ኣይተገረመን። በቃ ጎይታ ፈውሰኒ ክብሎ ከሎስ he was በቃ ርግጽ ነይሩ ከም ድፍውሶ። እግዚኣብሔር ይባረኽ። እንተዘይፈወሰኒ እኳ ኢሉ እዩ ዘመስግን ነይሩ። ስለዚ ድማ ካብቶም 10ስ ንሱ ንበይኑ መጺኡ ውሬታ መሊሱ። እግዚኣብሔር ይባረኽ። ጎይታ ብሽም የሱስ ክርስቶስ እጽሊ ኣለኹ ሎሚ። እግዚኣብሔር መለስቲ ውሬታ ክንከውን ወኣምላኽ ዝፈረሰ ናይ ምስጋና መሰዊኢታትና ብስም የሱስ ይተሓደስ። ኩሉ ግዜ መመስገንቲ ኩኑ ከም ተጻሕፈ ብኩሉ ከነመስግን ወኣምላኽ፣ ብኩሉ ከነመስግን ወኣምላኽ በኢየሱስ ስም ሎሚ መሰዊኢታትና ይተሓደስ። ሓጎስ ምድሓንና ብስም የሱስ ይመለስ፣ ብስም የሱስ ይመለስ። ኣቦ ይጽሊ ድማ ኣለኹ ብሽም የሱስ። ምስጋንኦም ዝተሰረቐ የሕዋት፣ ኣሓት፣ ኣቦታት፣ ኣዴታት፣ እግዚኣብሔር ብሽም የሱስ ስሊኦም እውን ንጽሊ ኣለና። ኣቦ ሎማዓንቲ ንጽሊ ኣለና፣ በኢየሱስ ስም መሰዊኢታቶም ይተሓደስ። ኩነታት ከም ዘለዎ፣ ዘሕምሞም ሕማም ከም ዘለዎ፣ ኩነታት ከም ዘለዎ፣ ነገር ግን ብምስጋና ኣብ ቅድሜኻ ክነቕሑ፣ እቲ ኣብ ጳውሎስን ሲላስን ዝነበረ መንፈስ ኣብኦም ክኸውን ብሽም የሱስ ንጽሊ ኣለና። ብሽም የሱስ ክርስቶስ መቓውሕ ከም ደለዎ፣ ኩነታት ናይዚ ምድሪ ኩሉ ክጽልምት እናረኣዩ እግዚኣብሔር፣ ነገር ግን ብምስጋና ብስም የሱስ ክርስቶስ ክቖሙ መሰዊኢታቶም ክሕደስ ንጽሊ ኣለና። በኢየሱስ ክርስቶስ ያው ስም ብዝርእይዎ ዘበለ ኩሎም ፈሪሖም በኢየሱስ ስም ንድሕሪት ዝተመልሱ ኣሕዋት፣ ኣሓት፣ እግዚኣብሔር ኣቦታት፣ ኣዴታት ብስም የሱስ ክርስቶስ ሎሚ መሰዊኢታቶም ክሕደስ ንጽሊ ኣለና። ብስም የሱስ ተስፍኦም ክሕደስ ንጽሊ ኣለና። ሃሌሉያ። ጎቦ ዝኾነ ዘበለ ኩሉ፣ ኣኽራን ዘበለ ኩሉ ጎልጎል ክኸውን በኢየሱስ ስም ንጽሊ ኣለና። በረኸቶም ንኸይቆጽሩ በኢየሱስ ስም ዝሓዞ። ካብቲ ናይ እግዚኣብሔር በረኸት ሽግሮም ኣዕብዩ ዘርኣየ በኢየሱስ ስም። ኦ ኢየሱስ። ኢየሱስ። ሃሌሉያ፣ ብስም የሱስ። በረኸታ ከይትቆጽር መንጎ ዝኣተወ፣ ኣብ ቅድሚኣ ኣብ ክንዳኻ ስፍራኡ ዝሓዘ፣ ዕረፍቲ ዝኸልኣ ዘርሕቕ ምስጋናኣ፣ ከይስገር ብዓወት ደጋሚ ታሪኻ፣ እዚ ከረን እዚ ይግዓዝ ብስምካ። ጎይታ፣ በኢየሱስ ስም ንጽሊ ኣለና። ገታሪ ዕቦላ ሰቓሊ በገና፣ ገታሪ ዕቦላት በገና ዝሰቅል በኢየሱስ ስም እግዚኣብሔር ሎሚ መሰውኢታት ይተሓደስ። ናይ ምስጋና መሰውኢታት ይተሓደስ። ጎቦ ዝኾነ ዘበለ ንኸየመስግኑ በኢየሱስ ስም ንኸይነመስግን ጎቦ ዝኾነና በኢየሱስ ስም ጎልጎል ይኹን ብስም የሱስ። ብስም የሱስ ጎልጎል ይኹን። ጎይታ ሎሚ ግን ንጽሊ ኣለና። ሃሌሉያ። ኣብ ቅድሜኻ ብምስጋና ንቐርብ ኣለና። ስለ ኩሉ ተመስገን። ስለ ኩሉ ተመስገን። ስለቲ ዝኾነ ኩሉ ተመስገን እግዚኣብሔር። ሃሌሉያ። ስለቲ ዝገበርካልና ዓብዪ ግብርታትካ ጎይታ ክብሪ ንህበካ ኣለና። ኣቦ፣ እስኻ ኣቦና ስለ ዝኾንካ ክብሪ ንህበካ ኣለና። ካብዚ ዝዓቢ ነገር የለን እግዚኣብሔር። ውሉደይ ኢልካ ክትጽውዓና ካብዚ ዝዓቢ ነገር የለን። ተመስገን። ኣቦ፣ ክብሪ ንህበካ ኣለና። ተመስገን። ኣቦ፣ ተመስገን። መሰውኢታትና ስለ ዝሐደስካዮ ተመስገን። ሃሌሉያ፣ ተመስገን። ተመስገን፣ ተመስገን፣ ተመስገን እግዚኣብሔር፣ መሰውኢታት ስለ ዝተሓደሰ። ኣቦ፣ ብኹሉ መመስገንቲ ኩኑ ከም ተጻሕፈ፣ ብኹሉ ስለ እነመስግን ጎይታ ተመስገን። ኣብ ማእከልና ዘጉረምርም ስለ ዘየለ ጎይታ ተመስገን። ኣብ ማእከልና እግዚኣብሔር ኣቦ፣ ሃሌሉያ፣ ዘጉረምርም ስለ ዘየለ ጎይታ ተመስገን። ኣቦ፣ መሰውኢታት ስለ ዘሐደስካ ተመስገን። ሃሌሉያ። ተባረኽ፣ ተባረኽ መንፈስ ቅዱስ። ልዕል በል መንፈስ ቅዱስ። ሃሌሉያ። ክብሪ ንኣኻ ይኹን። ሃሌሉያ። ተመስገን። ተባረኽ። ሃሌሉያ። ተባረኽ የሱስ። ተባረኽ የሱስ። ልዕል በል የሱስ። ሃሌሉያ። ሃሌሉያ። ተመስገን። ኣምላኽ ይመስገን። ሃሌሉያ። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ይባረኽ። እግዚኣብሔር ይባረኽ። ሃሌሉያ። እቲ ንመሰውኢታትና ዘሐደሰ እግዚኣብሔር፣ እቲ ንኸነመስግን፣ ሃሌሉያ፣ ዘቆመና፣ ደው ዘበለና፣ ብጸግኡ ዝደገፈና እግዚኣብሔር ሽሙ ይባረኽ። ኣምላኽ ይመስገን። እግዚኣብሔር ይባረኽ። እስኪ ሕጂ ድማ ኣምላኽ ይመስገን። እግዚኣብሔር ይባረኽ። ስለ ምድርና ክንጽሊ ኢና። ኣምላኽ ይመስገን። ስለ ኤርትራ ክንጽሊ ኢና። ኣምላኽ ይመስገን። ኣቱም ንእግዚኣብሔር ተዘክርዎ ኣይተዕርፉ እዩ ዝብል። እግዚኣብሔር ይባረኽ። ሃሌሉያ። ኣቦ፣ እስኪ ንጸሊ። እግዚኣብሔር ይባረኽ። ሃሌሉያ። ጎይታ፣ ብሽም የሱስ ክርስቶስ ሕያው ስም ንጽሊ ኣለና። ኣቦ፣ ንምድርና እግዚኣብሔር ርአይ ንብለካ ንው ኣምላኽ፣ ስኻ ትርኢ ኣለኻ። እግዚኣብሔር፣ ሎሚ ግን ረድኤትካ፣ እታ ትረድእ የማነይቲ ኢድካ፣ እታ ትሕግዝ የማነይቲ ኢድካ፣ እታ ተህድእ የማነይቲ ኢድካ፣ እግዚኣብሔር፣ ሎሚ ክትዝርጋሕ ግን ብስም የሱስ ንጽሊ ኣለና። ኣቦ፣ ብስም የሱስ እሳ ክትዝርጋሕ ንጽሊ ኣለና። ኢድካ ንምጽንናዕ ክትዝርጋሕ ብስም የሱስ ንጽሊ ኣለና። ኢድካ ንፈውሲ ክትዝርጋሕ በየሱስ ስም ንጽሊ ኣለና። ኣቦ፣ ብሽም የሱስ ክርስቶስ ሕያው ስም ንባርኽ ኣለና። ብስም የሱስ ክርስቶስ ንምድርና ንባርኽ ኣለና። ብስም የሱስ ካብ ቤት እግዚኣብሔር በየሱስ ስም ንባርኽ ኣለና። ኣቦ ብሽም የሱስ ብሰላም ክርስቶስ ንባርኽ ኣለና። ብስም የሱስ ክርስቶስ ሰላማ ክሕሎ እግዚኣብሔር። ኣቦ ብሽም የሱስ ክርስቶስ ብኹሉ ክትረድኣ በየሱስ ስም ንጽሊ። ኣቦ ስለ ኢትዮጵያ ንጽሊ። እግዚኣብሔር ምህዳእ ክትገብር በየሱስ ስም ንጽሊ ኣለና። ኣቦ ነታ ዝሓዘነት ኣደ ምጽንናዕ ክትገብር፣ ነቲ ዝሓዘነ ኣቦ ምጽንናዕ ክትገብር እግዚኣብሔር ንጽሊ ኣለና። ወኣምላኽ ነዘክረካ ኣለና፣ የማነይትኻ ክትዝርጋሕ ናብቲ ህዝቢ። ኣቦ ስለ ሱዳን ንጽሊ እግዚኣብሔር። ኣቦ ስለ እቲ ቀርኒ ኣፍሪቃ ኩሉ ንጽሊ ኣለና። ኣቦ ህድኣት ክኸውን በየሱስ ስም ንጽሊ ኣለና። ኣቦ ብሽም የሱስ ክርስቶስ ሕያው ስም ምምላቕ ክኸውን ንጽሊ ኣለና። ምድሓን ክኸውን ብስም የሱስ ንጽሊ ኣለና። ወኣምላኽ ኣቦ በየሱስ ክርስቶስ ሕያው ስም እስኻ ክትሓልፍ በየሱስ ስም ንጽሊ ኣለና። ስለ እቲ ቀርኒ ኣፍሪቃ በየሱስ ስም ንኣኻ ነዘክረካ ኣለና እግዚኣብሔር። በየሱስ ስም የማነይትኻ ክትሓልፍ እግዚኣብሔር፣ ንምጽንናዕ የማነይትኻ ክትሓልፍ በየሱስ ስም ንጽሊ ኣለና። ንዲያብሎስ ግን ተቃወምዎ ከም ተጻሕፈ፣ በየሱስ ስም ደም ምፍሳስ ዝደሊ ክፉእ መንፈስ በየሱስ ክርስቶስ ሕያው ስም ንቃወሞ ኣለና። ብስልጣን ወዲ ኣምላኽ ንቃወሞ ኣለና። ብሽም የሱስ ክርስቶስ ሕያው ስም ንቃወሞ ኣለና። በየሱስ ክርስቶስ ስም ናይ ሓዘን መንፈስ በየሱስ ክርስቶስ ሕያው ስም ንቃወሞ ኣለና። ኣቦ ብዘይንገር ሰላምካ ግን እግዚኣብሔር እቲ ዞባ ከዕለቕልቕ ግን ብስም የሱስ ንጽሊ ኣለና። ብዘይንገር ሰላምካ እግዚኣብሔር እቲ ዞባ ከዕለቕልቕ ግን ንጽሊ ኣለና። ኣቦ ከም ብዝሒ መከረኦም ራህዋ ክትገብረሎም በየሱስ ስም ንጽሊ ኣለና። ኣቦ እህህትኦም ኣብ እዛንካ ይብጻሕ ኢልና ንጽሊ ኣለና። ሃሌሉያ። በዚ እውን ትኽእል ኢኻ እግዚኣብሔር። ኣባኻ ተስፋ ኣሎ እግዚኣብሔር። ኣባኻ ተወኪሉ ዝሓፈረ የለን። ኣባኻ ተኣሚኑ ዝኸሰረ የለን እግዚኣብሔር። ተስፋና እሙን ስለ ዝኾንካ ክብሪ ንኣኻ ይኹን። ተስፋና እሙን ስለ ዝኾንካ ክብሪ ንኣኻ ይኹን። እስኻ ዘይትርስዕ ዘይትጥንጥን ኣምላኽ ስለ ዝኾንካ፣ ኣቦ ንኹሉ ጸሎትና ኣብ ምዱብ ግዜኡ ስለ ትምልሶ፣ ትምልሶ እውን ስለ ዘለኻ እግዚኣብሔር ክብሪ ንህበካ ኣለና። ኣቦ ዘለኣለም ተመስገን። ሃሌሉያ፣ ተመስገን። ኣቦ ንጽሊ ድማ ኣለና ብሽም የሱስ ክርስቶስ። በዚ ምሸት እዚ እግዚኣብሔር ኣቦ ዝግበር ዘበለ ኩሉ ኣገልግሎት እግዚኣብሔር ኣብዚ ዘገልግሉ ብመዝሙር ብቓል ዲያቆናት እግዚኣብሔር ኣምላኸይ ብሽም የሱስ ብመንፈስካ ክትረድኦም ክትሕግዞም በየሱስ ስም እጽሊ ኣለኹ። ብሽም የሱስ ክርስቶስ ንህዝብኻ ድማ እግዚኣብሔር ክትረድእ፣ ከምቲ ሊድያ ናብቲ ዝበሃላ ጽን ትብል ነይራ እሞ ልባ ድኸፈትካላ ልቢ ህዝብኻ ክትከፍት በየሱስ ስም እጽሊ ኣለኹ። ኣቦ ሰማዕቲ ጥራይ ደይኮንና እግዚኣብሔር ሰሚዕና ነቲ ቃልካ ድማ ንገብር ክንከውን መታን እግዚኣብሔር ነቲ ቃልካ ኣብ ልብና ክንዓቕሮ እግዚኣብሔር ንስኻ ክትረድኣና ንጽሊ ኣለና። ኣቦ ብመንፈስካ ንህዝብኻ ክትሕግዝ እውን ንጽሊ ኣለኹ። እግዚኣብሔር ኣቦ ብሽም የሱስ እጽሊ ኣለኹ። ናብዚ ጉባኤ ዝውርወር ዘበለ ኩሉ ናይ ጸላኢ ኣሰራርሓ ብስም የሱስ ኣስሮ ኣለኹ። ብሓሳብ ምስራቕ፣ ብድቃስ፣ ብምድንጓይ፣ ብዝተፈላለየ ዝቃወም ዘበለ ካብቲ በረኸት ከትርፍ ዝመጽእ ናይ ዲያብሎስ ኣሰራርሓ ግን ብስም የሱስ ክርስቶስ ንኣስሮ ኣለና። ሰማያትና ከጸልምት ዝመጽእ ኩሉ ሓይሊ ጸልማት ግን ብስም የሱስ ክርስቶስ ንገንሖ ኣለና። ጸላእ ጽድቂ ኩሉ በየሱስ ስም ይተኣሰር። ጎይታ መንፈስካ ግን እግዚኣብሔር ብዘይ ምኽልካል እግዚኣብሔር ናትካ ህለውና ግን እግዚኣብሔር ብዘይ ምኽልካል ኣብ ማእከልና ንነፍሲ ወከፍና እግዚኣብሔር ክሳዕ ዝፍለጠና እግዚኣብሔር ዘፈር ህላውነትካ ክትንክፈና ብስም የሱስ ንጽሊ ኣለና። ክንልወጥ እግዚኣብሔር ሎማዓንቲ ኣቦ ብሽም የሱስ ከምኡ ስለ ዝገበርካዮ ተመስገን። ብነገር ኩሉ ሽምካ ይባረኽ። ምሸትና ባርኽ፣ ዘመን ህይወትና ባርኽ፣ ደቅና ባርኽ እግዚኣብሔር፣ ኣገልግሎትና ባርኽ እግዚኣብሔር ኣቦ። ስለ ኩሉ ነገር ተመስገን። ኣቦ ኢኻ እሞ ተመስገን። ክብሪ ንኣኻ ይኹን። ኣሜን። ሃሌሉያ። እግዚኣብሔር ይመስገን። ቀጺልና ምስ መዘምራን ክንቅጽል ኢና። ኣምላኽ ይመስገን። ሃሌሉያ፣ ስሙ ይባረክ። ተመስገን መንፈስ ሆይ። ሃሌሉያ። ኣታ ተሃሊ ተመስገን። ኣታ ትግደሰለይ ተመስገን። ስለይ ተሃሊ፣ ስለይ ትግደስ፣ ስለይ ትጣበቀለይ የሱስ ተመስገን። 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 ሃሌሉያ። ክራል ተመስገን ስለ ዝገበርካልና። ዘየመስገናዮ ረሳዕናዮ። በኢየሱስ ስም ክብሪ ንዓኻ። ስለ ዘሳገርካና። ሃሌሉያ። ተመስገን። ሃሌሉያ። እቲ ውዕለትካ ኣይንርስዖን እግዚኣብሔር ሆይ። ዝጸለናዮ ምስ ቸገረና ንርስዖን። ተመስገን። ተመስገን እግዚኣብሔር ሆይ። ሃሌሉያ። የሃሌለዩ፣ የሃሌለይ፣ ይግደሰለይ፣ ይግደሰለይ። የሃሌለዩ፣ የሃሌለይ፣ ጥንቀቐለይ፣ ጥንቀቐለይ። ሃሌሉያ። ዝጥንቀቐልና ኣምላኽና፣ ሃሌሉያ። ነመስግነካ ኣለና መንፈስ ቅዱስ፣ ሃሌሉያ። ተሃልየልና ኢኻ ኢየሱሰይ። ተሃልየለይ፣ ተሃልየለይ፣ ትግደሰለይ፣ ሃሌሉያ። ሃሌሉያ። ተመስገን እግዚኣብሔር ሆይ። ሃሌሉያ እግዚኣብሔር ሆይ ተመስገን። ተመስገን እግዚኣብሔር ሆይ ተመስገን። ሃሌሉያ ኣባዬ ተሃልየልና ኢኻ። እቲ ዘይሓሰብናሉ ዝተጨነቕናሉ ተሃልየልና። ሃሌሉያ። ሃሌሉያ። የሃልየለይ፣ ይግደሰለይ፣ ይግደሰለይ። የሃልየለዩ፣ የሃልየለይ፣ ይግደሰለይ፣ ይግደሰለይ። የሃልየለዩ፣ የሃልየለይ፣ ይግደሰለይ፣ ይግደሰለይ። የሃልየለዩ፣ የሃልየለይ፣ ይጥንቀቐለይ፣ ይጥንቀቐለይ። የሃልየለዩ፣ የሃልየለይ፣ ይጥንቀቐለይ፣ ይጥንቀቐለይ። የሃልየለዩ፣ የሃልየለይ፣ ይጥንቀቐለይ፣ ይጥንቀቐለይ። የሃልየለዩ፣ የሃልየለይ፣ ይጥንቀቐለይ፣ ይጥንቀቐለይ። የሃልየለዩ፣ የሃልየለይ፣ ይግደሰለይ፣ ይግደሰለይ። የሃልየለዩ፣ የሃልየለይ፣ ይግደሰለይ፣ ይግደሰለይ። ኣሜን። የሃልየለዩ፣ የሃልየለይ፣ ይጥንቀቐለይ፣ ይጥንቀቐለይ። የሃልየለዩ፣ የሃልየለይ፣ ይግደሰለይ፣ ይግደሰለይ። ሃሌሉያ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ። ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ሃሌሉያ። ክንነግር ኢና ደግነትካ የሱሰይ፣ ክንነብር ኢና ኣብ ቤትካ። ሃሌሉያ፣ ሃሌሉያ። ስምካ ይባረክ። ሃሌሉያ። ጠጠው ዘበልካና የሱሰይ ተመስገን። ተመስገን፣ ተመስገን፣ ተመስገን መንፈስ ቅዱስ። እናመሰግናለን መንፈስ ቅዱስ። እንባርክሃለን የኔ ጌታ፣ ኣንታ ቅዱስ። ሃሌሉያ። ኣታ ንጉስ ተመስገን። ኦ፣ ሃሌሉያ፣ ሃሌሉያ። የሱስ፣ ነታ ሓደ በጊዕ ዝደሊ ዝኸደ የሱስ። ሃሌሉያ። ትግደሰለይ የሱሰይ፣ ትግደሰለይ። ሃሌሉያ። ምንም ኣይጠራጠርን እየ። ሃሌሉያ። ትግደሰልና ኢኻ የሱስ። ሃሌሉያ፣ ሃሌሉያ። ኣባዬ ተመስገን፣ ተመስገን መንፈስ ቅዱስ፣ መንፈስካ ዝመልእ። ሃሌሉያ፣ ሃሌሉያ። ራባጋና ዴቬሌቬጋንቶ ሬባሾ ደሌቬጋና ማዲላቦ ራባጋንቴ። ሃሌሉያ። ተመስገን መንፈስ ቅዱስ። ንባርክሃለን የኔ ጌታ። መንፈስህ እዚህ ይስራ። ሃሌሉያ። ህላውነትካ፣ ሃሌሉያ። ንኣኻ ንምርኣይ ህላውነትካ ኣባዬ፣ ንኣኻ ንምምላኽ ህላውነትካ የሱስ። ሃሌሉያ። ተመስገን መንፈስ ቅዱስ፣ ተመስገን፣ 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 ተመስገን። ኣፍና ንኸፍት ኣለና። ተመስገን፣ ተመስገን፣ ተመስገን። በቲ ዝኸዶ ተመስገን፣ በቲ ዘለኒ ተመስገን። ሃሌሉያ። በቲ ዘይብለይ ስለ ትህበኒ ተመስገን፣ ተመስገን። ሃሌሉያ። እግዚኣብሔር ሆይ፣ ብግዚኡ ኩሉ ጽቡቕ ትገብር፣ ተመስገን። ሃሌሉያ። ተመስገን፣ ተመስገን፣ ተመስገን። ሃሌሉያ። ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክብሪ ይኹኖ ክብሪ፣ ምስጋና ይኹኖ ምስጋና፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ፣ ክነብር ኣብ ቤት ኣምላኸይ፣ ክነግር ደግነት የሱሰይ። ሃሌሉያ። ተመስገን የኔ ጌታ። ሃሌሉያ። ክብሪ ንኣኻ ይኹን የኔ ኣባት። ሃሌሉያ፣ ሃሌሉያ። እግዚኣብሔር ሆይ ተመስገን። እግዚኣብሔር ሆይ ተመስገን። እግዚኣብሔር ሆይ ተመስገን። ተመስገን የኔ ኣባት። ሃሌሉያ፣ ተመስገን። ተመስገን የኔ ጌታ። ብኣኻ ንወፅእ፣ ሃሌሉያ። ብኣኻ ንኣቱ እግዚኣብሔር ሆይ። ሃሌሉያ፣ ሃሌሉያ። ተመስገን ያባዬ፣ ተመስገን። ሃሌሉያ። ኦ፣ ክብሪ ንኣኻ ይኹን እግዚኣብሔር፣ በኢየሱስ ስም ተመስገን። መንፈስ ቅዱስ ክበር፣ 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 ክበር። ሃሌሉያ። ክበር መንፈስ ቅዱስ። እቲ ምህረትካ፣ ምህረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምህረትካ፣ እቲ ምህረትካ፣ ምህረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታ ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምህረትካ፣ እቲ ምህረትካ፣ ምህረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታን ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እቲ ምህረትካ፣ እቲ ምህረትካ፣ ምህረትካ ኢለ ዝዝምሮ፣ ክንዮ ሕድገት ሓጢኣት ይቕሬታ ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ፣ ብዘይ ልክዕ ዝዓዘዘ ምሕረትካ ኣሎ ኣብ ልዕለይ። ብዘይ መስፈር፣ ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እንታይ ኣሎ ድዩ? እንታይ ኣሎ ድዩ ክትገብረለይ ትግደዶ? ገለ ከም ዘለቃሕኩኻስ ትፈድዮ? ካብቲ ዝደቀቐ ክሳብ ዝፈረየ ኣብ ህይወተይ ጽቡቕ ዝብሎ ሰናይ ካብ ምዃንካ ዝተላዕለ እዩ ፍታው ልብኻ ዘንቀዶ። ካባኻ ሓሊፈ ናብ መን እየ ዘመላኽቶ? መቐጸልታ ናይ ምህረትካ ምዃኑ እየ ዘስተውዕሎ። ካባኻ ሓሊፈ ገዲፈ ካባኻ ወጻኢ ናብ መን ከመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ዘመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ዘመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ። እቲ ምህረትካ ምህረትካ ኢለ ዝዝምሮ ኪንዮ ህድከት ሓጢኣት ይቕሬታ ዝሓለፈዩ ኣብ ምድቃሰይ ምትስአይ ምእታወይ ምውፅአይ ከው ምባለይ ደው ምባለይ ብዘይ ልክዕ ዝዓዘዘ ምህረትካ ኣሎ ኣብ ልዕለይ ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ ብዘይ ልክዕ ብዘይ ልክዕ ዝዓዘዘ ምህረትካ ኣሎ ኣብ ልዕለይ ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ ብዘይ ልክዕ ብዘይ ልክዕ ዝዓዘዘ ምህረትካ ኣሎ ኣብ ልዕለይ ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። እንታይ ኣሎ ድዩ እንታይ ኣሎ ድዩ ክትገብረለይ ትግደዶ ገለ ከም ዘለቃኹኻስ ትፈድዮ ካብቲ ዝደቐቕ ክሳብ ዝፈረየ ኣብ ህይወተይ ጽቡቕ ዝብሎ ሰናይ ካብ ምዃንካ ዝተላለዩ ፍታው ልብኻ ዘንቀዶ ካባኻ ሓሊፈ ናብ መን ዘመላኽቶ መቐጸልታ ናይ ምህረትካ ምዃኑ እየ ዘስተውዕሎ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ዘመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ መቐጸልታ ናይቲ ሰፊሕ ምህረትካ ህይወተይ ኣለቕሊቑሎ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ። መቐጸልታ ናይቲ ሰፊሕ ምሕረትካ ህይወተይ ኣለቕሊቑሎ። ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ፍቕርኻ ህይወተይ ኣለቕሊቑሎ። ኣሜን። ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ፍቕርኻ ህይወተይ ኣለቕሊቑሎ። ሃሌሉያ። መን ኣሎ ድዩ ንጽባሕ መታን ክርእያ ትህጃ ዘትሕዝ? ብእልሚ ትሕዝኡ ምንባሩ ዘውህስ፣ ንኣይሲ ህይወተይ እስትንፋሰይ ኩሉ ነገረይ ንስኻ ኢኻ። ብኣኻ እየ ዝነብርን ዝወሳወስን መበቆል ህይወተይ ኢኻ። ንኣይሲ ህይወተይ እስትንፋሰይ ኩሉ ነገረይ የሱሰይ ኢኻ። ብኣኻ እየ ዝነብርን ዝወሳወስን ኣዚዙለይ ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ ኣለቕሊቑሎ። ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ ኣለቕሊቑሎ። ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ ኣለቕሊቑሎ። ካባኻ ሓሊፈ ካባኻ ወጻኢ ናብ መን ከመላኽቶ? መቐጸልታ ናይቲ ሰፊሕ ምሕረትካ ህይወተይ ኣለቕሊቑሎ። ተመስገን ጌታ። እቲ ምህረትካ፣ ምህረትካ ኢለ ዝዝምሮ፣ ኪንዮ ህድገት ሓጢኣት ይቕሬታ ዝሓለፈ እዩ። ኣብ ምድቃሰይ፣ ምትስአይ፣ ምእታወይ፣ ምውፅአይ፣ ኮፍ ምባለይ፣ ደው ምባለይ፣ ብዘይ ልክዕ ዝዓዘዘ ምህረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ ዝዓዘዘ ምህረትካ ኣሎ ኣብ ልዕለይ። ብዘይ መስፈር ዝዓዘዘ ለውሃትካ ኣሎ ኣብ ቤተይ። ብዘይ ልክዕ ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ቃሉ፣ ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ከይህሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ከይህሱ ሰብ ኣይኮነ፣ ከይጠዓስ ድማ ወዲ ሰብ ኣይኮነ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። እግዚኣብሔር፣ እግዚኣብሔር ከይህሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይህሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይህስስ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 ኣሜን። እሙን እዩ ዘለዓለም፣ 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 ኣሜን። እሙን እዩ ዘለዓለም፣ እሙን እዩ ዘለዓለም፣ ኣሜን። እግዚኣብሔር ከይህሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይህሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም። ሃሌሉያ። እሙን እዩ ዘለዓለም፣ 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 እሙን እዩ ዘለዓለማዊ፣ እሙን እዩ ዘለዓለም፣ እሙን እዩ ዘለዓለማዊ፣ እሙን እዩ ዘለዓለም፣ እሙን እዩ ዘለዓለማዊ፣ እሙን እዩ ዘለዓለም። ተስፋኹም እንዳረኣኹም እሙን እዩ ዘለዓለም፣ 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 እሙን እዩ ዘለዓለም። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይሕሱ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም። ሃሌሉያ። እሙን እዩ ዘለዓለም፣ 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 እሙን እዩ ዘለዓለም። ሃሌሉያ። እሙን እዩ ዘለዓለም። ሃሌሉያ። እሙን እዩ ዘለዓለም። ሃሌሉያ። ሃሌሉያ። ኦ፣ ስምህ ይባረክ። ሃሌሉያ። ኣብቲ ምድረ በዳ ሰሚዐ ድምፅኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ምድሓነይ ክረኽባ። እቲ ጸዋዓኒ ኣምላኽ እሙን እዩ፣ ምምጽኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ኣምላኽ እምነተይ እዩ። ዓመፃ የብሉን፣ እግዚኣብሔር ጻድቕ እዩ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ናብ ኣቦይ ከይደ ስፍራ ከዳልወልኩም፣ ተመሊሰ መጽየ ክሳዕ ዝወስደኩም፣ ልብኹም ኣይሸበር፣ ጽንዑ ኣብ እምነትኩም፣ ኣይትጠራጠሩ፣ ብቓለይ እመኑ። ዝበልካኒ ቃልካ ወትሩ እንዳዘከርኩ፣ ኣብ መሀለውየይ ክጽበ እናነቓሕኩ፣ ቃልካ ኣይሓልፍን እዩ፣ ርግጽ ክፍጸም እዩ። ተስፋ ሓቂ እዩ፣ እወን ኣሜንን እዩ። እግዚኣብሔር ተስፍኡ እዩ፣ ማሕላኡ ዘለዓለም ኣይምድርን እዩ። ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። እግዚኣብሔር፣ እግዚኣብሔር ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ተስፍኡ እሙን እዩ፣ ማሕላኡ ዘለዓለም ኣይልወጥን እዩ። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ እየ ዘምልኽ፣ ዝገብር ኣምላኽ እየ ዘምልኽ። እግዚኣብሔር ሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝሃቦ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለዓለም፣ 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 እሙን እዩ ዘለዓለም። ድርሳናተይ ድርሳን ኢየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ድርሳናተይ ድርሳን ኢየሱስ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ እልል ይብል ኣሎ፣ ባህ ኢልዎ። ምስጋና። ኣሜን። ይግባእ ንኢየሱስ ጎይታና። ኣሜን። ይግባእ ንኢየሱስ ጎይታና። ነቲ ክቡር፣ ነቲ ዝተሓረደ፣ ነቲ ክቡር፣ ነቲ ዝተሓረደ፣ ሃሌሉያ። ነቲ ዝተሓረደ፣ ሃሌሉያ፣ እቲ ሰዓሪ። ሃሌሉያ፣ ስሙ ይባረክ። ሃሌሉያ፣ ክብሪ ንኣምላኽና ንእግዚኣብሔር ይኹን። ካብዚ ንላዕሊ ተኽበርናዮ ይውሕዶ እምበረ ኣይበዝሖን እዩ። እግዚኣብሔር ኣምላኽ ይመስገን። ግዜ ኣይወስንን። እንኳዕ ደሓን መጻእኩም ይመኽብለኩም እፈቱ። ምክንያቱም ኣብዚ ቦታ ሓጎስ ኣሎ፣ ናይ እግዚኣብሔር ክብሪ ኣሎ፣ በረኸት ኣሎ፣ ፈውሲ ኣሎ። እግዚኣብሔር ኣምላኽና ዝተመስገነ ይኹን። ዳዊት እንታይ ይብል? እታ እግዚኣብሔር ዝገበራ መዓልቲ እዚኣ እያ። ብኣ ድማ እንታይ ንበል? ተሓጎስ፣ ባህ ይበለና። ኣንጊህና ክንትስእ ከለና እግዚኣብሔር ሓዳስ መዓልቲ ይድህብ። ሓዳስ መዓልቲ። እዘን ኣብ ቅድሜና ዘለዋ ሰለስተ መዓልቲ ድማ እግዚኣብሔር ፍሉይ መኣዲ ሰሪዕልና። ናይ ቃሉ መዓድ በሊዕና ጸጊብና ይኣኽለና ንብሎ ደይኮነስ ንህይወት ድኸውን ቃሉ መኣዲ ሰሪዕልና። እግዚኣብሔር ኣምላኽ ዝተመስገነ ይኹን። እንኳዕ ደሓን መጻእኩም። ግዜ ኣይወስድንን። ጋሻ ኣለና ኢለ እውን ኣየላልዮንን። ምክንያቱም ኩላህና ንፈልጦ ኢና፣ ናብ ቤቱ እዩ መጺኡ ዘሎ። ሓውና ፓስተር ቢንያም እንዲ ቅድሚ መጻ ዘለዋ ካብ ሎሚ ምሸት ጀሚሩ ሰለስተ መዓልቲ ገልግለና እዩ። ብስም እግዚኣብሔር ድመጽእ እንታይ ይብል? ብሩኽ እዩ። ብሩኽ ድኾነ ሰብ ድማ እንታይ ኣለዎ? ናባና ድፈስስ በረኸት ኣለዎ። እግዚኣብሔር ኣምላኽና ብሰብ ገይሩ በረኸቱ ንህበና። እግዚኣብሔር ኣምላኽና ዝተመስገነ ይኹን። እንኳዕ ደሓን መጻእካ ክንብሎ ንፈቱ ኢና። ሓንሳብ ደው ክንብል ኩላህና እሞኒ ናብዚ መድረክ እዚ እንኳዕ ደሓን መጻእካ ክንብሎ፣ እቲ ክቡር ዝኾነ ናይ እግዚኣብሔር ቃል ሒዝልና ድመጽእ ሓውና ፓስተር ቢንያም እንኳዕ ደሓን መጻእካ። ግዜ ወስንን። ኢየሱስ ክርስቶስ ጎይታ እዩ። ቬጋስ ስድራይ ከመይ ኣለኹም? ቤተሰብና ደሓን ደለኹም? ኩሉ ሰላም ደሎ? ጥዑም ደሎ? እንታይ ደኣ ድምፅና? ንጎይታ ንመስግኖ እስከ። ሃሌሉያ። ባርኾ ንእግዚኣብሔር። ኢየሱስ። ኮፍ ክንብል ኢና። እግዚኣብሔር ይባርኩም። ኣምላኽና ዝተመስገነ ይኹን። መጀመርታ ንእግዚኣብሔር ኣምላኽ ከመስግኖ ይፈቱ። እግዚኣብሔር ህይወት ምንባር ስለ ዝሃበና። ኣሜን ዶኒ? ካብተን ዝተፈላለናለን መዓልቲ 4 ወርሒ ዶ ኮይኑ ኣሎ? እወ፣ ሕጂ ኣብዚ 4 ወርሕስ ብዙሕ ነገራት ኮይኑ። እግዚኣብሔር ዕድል ሂብና፣ ዕድመ ሂብና፣ ጥዕና ሂብናስ ተረኣይና ከምዚ ኢልና። ደገርም እዩ። ከምዚ ቀሊል ጌርናስ ከይንወስዶ። ስለ ምንባርና ጥራይ ንኣምላኽ ክንመስግኖ ይግባኣና። ጸጋ ስለ ዘብዝሓልና። ኣሜን ዶኒ? ኢለኩም እየ ከዓኒ፣ ኣምላኽ ዝተመስገነ ይኹን። ክመጽእ እየ፣ ገጽኩም ክርኢ እየ ኢለኩም። ኣምላኽ ዝተመስገነ ይኹን። ኣመቻቺእልና እግዚኣብሔር። ክብሪ ንጎይታ ይኹን። ኣብዘን ሰለስተ መዓልቲ በቃ ክጽሊ ከለኹ ንምንታይ ዕላማ ኢና እዘን ናይ ሕጂ ምምጽአይ ኤክስፔክት ክገብርዎ ካብ ኣምላኽ ትጽበይዎ ነገር ተልዩሲ ሰለስተ ነገር ክኸውን። ኣነ ንዑ ኢለ ጸልየ፣ ንዑ ኢለ ተዳልየ መጽየ ኣለኹ። ኣሜን ዶኒ? ጸጋ ክትማቐሉ። ኣሜን ዶኒ? እንታይ ክትማቐሉ? ጸጋ ምምቓል ክኸውን። ክብሪ ንጎይታ ይኹን። እታ ካልአይቲ ድማ እግዚኣብሔር ኣምላኽ ዝተመስገነ ይኹን፣ ጽውዕ ህዝቢ እየ ኣብዚ ዘሎ እሞ ነቲ ዝተጸዋዕኩምሉ ጽዋዓ ምንባር ክትክእሉ ምእንቲ ከተባብዓኩም፣ ሊፍት ክገብረኩም። ኣሜን ባን ብቓል እግዚኣብሔር። ኣሜን ዶኒ? ካልኣይ ኣብዛ ነውፂ በዚሕላ፣ ሳልሳይ ማለት እዩ፣ ኣብዛ ነውፂ በዚሕላ ዘሎ ዓለም ብዓወት ከመላልሰና ዝኽእል ድማ እምነትና ክሕይል ከሎ እዩ። ኣሜን ዶኒ? ብእምነት ኢና ነዛ ዓለም እዚኣ እንታይ ንገብራ? ንስዕራ። እግዚኣብሔር ኣምላኽ ዝተመስገነ ይኹን። ኩሉ ግዜ ኢና ንጽሊ። ነዚ ማሕበር እዚ ኣምላኽ ዝተመስገነ ይኹን። ዋላ ብኣካል ተተፈለና ልብና ኩሉ ግዜ ኣብዚ እዩ ዘሎ። ኩሉ ግዜ ንሓስበኩም፣ ኩሉ ግዜ ንጸልየልኩም። እግዚኣብሔር ኣምላኽ ዝተመስገነ ይኹን። ብኩሉ ክዓቢ እዚ ማሕበር፣ ኣሜን እምባኒ። ብጸጋ ክዓቢ፣ ብነፍሳት ክዓቢ፣ ብኣገልግሎት ክዓቢ፣ ብኩሉ ምዕባይ ክኾነልኩም። ኣሜን ዶኒ። እዚ እግዚኣብሔር ይመስገን። ሎም መዓልቲ እንጅምሮ ሓሳብ ማለት እዩ፣ እናወሰኽካ ምኻድ ወይ ድማ እናተለወጥካ ምኻድ ዝብል ሓሳብ ኢና ሎም መዓልቲ ክንርኢ። ንጎይታ እስኪ ነመስግኖ፣ ቃሉ ክምህረና። ኣሕዋተይ፣ ንቃል ኣምላኽ እንድሕር ልብና ከፊትና ካብ ቃል ኣምላኽ ዝመጽእ ፈውሲ ኣሎ። ክብሪ ንጎይታ ይኹን። ኣብ ሓደ ቦታ ከገልግል ተዓዲመ ኸይደሲ፣ ሓንቲ ሓፍቲ ካብ ርሑቕ ከተማ ናብቲ ዝተዓደምኩሉ ቦታ ኸይዳ። ክትመጽእ ከላ ደቃ፣ ክልተ ደቃ ሒዛ እንድያ መጽያ፣ ክጽልየላ እያ ደልያ ነይራ። ኣብ መወዳእታሲ በቃ ንዓኣን ንደቃን ክጽልየላ እያ ደልያ ነይራ። ሰለስተ መዓልቲ እዩ ነይሩ እቲ ፕሮግራም። እናተምሃርና፣ እናተምሃርና፣ እናተምሃርና ከለና ኣብቲ ሳልሳይ መዓልቲ እንታይ ኢላትኒ? ፓስተር ኢላትኒ። ነዊሕ ከተማ እዩ እቲ ዝነብረሉ። ናብዚ መምጽኤይሲ በቃ ክትጽልየለይ ንዓይን ደቀይን እየ ደልየ ነይረ። ግን ኣብ ሰለስተ መዓልቲ ፈውሲ ረኺበ። እናመሃርካ ከለኻሲ ተፈዊሰ። ክትጽልየለይ እውን ኣየድልየንን እዩ ሕጂ። ክትሕጎስ ምእንቲ እየ ዝነግረካ ዘለኹ። መፍትሒ ዝኾነኒ፣ ዕጥቂ ዝኾነኒ ድማ ሒዘ ይኸይድ ኣለኹ። እና ንኣምላኽ ኣመስግኖ ኢላትኒ። ክብሪ ንጎይታ ይኹን። እንታይ እየ ክብለኩም ደልየ? ቃል ኣምላኽ እንዳተምሃርና ከለና ነገርና ክፈታታሕ እዩ። ነገርና ክጥዒ እዩ። ኣሜን ዶኒ። ክብደት ዘበለ ብንን ክብል እዩ። ሓርነት ክኸውን እዩ። ኣሜን እባኒ። ክንጽሊ ኢና ኣብዚ ለንቅነ። እግዚኣብሔር ይመስገን። ንሓርነት ክንጽሊ ኢና፣ ንፈውሲ ክንጽሊ ኢና፣ ንምስጋር ክንጽሊ ኢና። እግዚኣብሔር ይባረኽ። እስኪ ንጎይታ ነመስግኖ። ሃሌሉያ። ቃልካ ልኢኽካ ፈውሰና ንበሎ። መንፈስካ ኣብ ማእኸልና ይመላለስ። ሃሌሉያ። ብኢየሱስ ክርስቶስ ስም ክብደት ዘበለ ካብ ህዝቢ ኣምላኽ፣ ካብ ህዝቢ ኣምላኽ ብኢየሱስ ስም ይለዓል። ናትካ ረድኤት፣ ናትካ ሓይሊ ግን ናብ ህዝብኻ እግዚኣብሔር ይለቐ። መንፈስካ እግዚኣብሔር ኣብዚ ጉባኤ እዚ ይምጻእ። ህልውናኻ ኣብዚ ጉባኤ እዚ ይምጻእ። ክብርኻ ኣብዚ ጉባኤ እዚ ይምጻእ። ጸጋኻ ኣብዚ ጉባኤ እዚ ይምጻእ። በኢየሱስ ክርስቶስ ስም ካባኻ ዘይኮነ ነገር ይለዓል እብል ኣለኹ። ካባኻ ዘይኮነ ነገር ይነቐል ይብል ኣለኹ። ካባኻ ዘይኮነ ነገር ብንን ይበል ይብል ኣለኹ። ናትካ ክብሪ ጥራይ ኣብ ህይወትና ይዕዘዝ። ናትካ ክብሪ ጥራይ ኣብ መንፈስና ይዕዘዝ። ጎይታ ቃልካ ኸዓ መሃረና ሕጂ ብኢየሱስ ስም ኣሜን። ኣብ ካልኣይ ቆሮንጦስ ምዕራፍ 3 ፍቕዲ 17ን 18ን ንዕኡ ከም መበገሲ ጌርና ሒዝና ክንከይድ ኢና። እግዚኣብሔር ኣምላኽ ዝተመስገነ ይኹን። ከንብቦ እየ ነቲ ቃል። ጎይታስ መንፈስ እዩ። ኣብቲ መንፈስ ጎይታ ዘለዎ ድማ ኣብኡ ሓርነት ኣሎ። ንሕና ኩላትና ግና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያኡ እንታይ ንኸውን? ንልወጥ ኢሉ። እግዚኣብሔር ኣምላኽ ዝተመስገነ ይኹን። ኣሜን ዶኒ። ስም ኣምላኽና ይባረኽ። ኣብዚ እንታይ ይብል ኣሎ? ናይ መጀመርታ እግዚኣብሔር ወይ ድማ ክርስቶስ የሱስ መንፈስ እዩ ኢሉ። ሎሚ ንዓይ ይኹን ንዓኻትኩም ጸሎተይ እንታይ እዩ? ምርዳእ እቲ መንፈስ ዝኾነን መንፈሳዊ ዓለምን ይሃበና። ኣሜን ዶኒ። እስኪ ምርዳእ ይሃብኩም። ሃሌሉያ። እዚ ብርሃን እዚ ኣብ ህይወትኩም ይምጻእ። እንታይ ይብል ኣሎ? ጎይታ መንፈስ እዩ። ኣብቲ ህልውና መንፈሱ ዘለዎ ድማ ኣብኡ እንታይ ኣሎ ኢሉ? ሓርነት ኣሎ። ኣሜን ዶኒ። ስለዚ መንፈስ ኣምላኽ ኣብ ዘለዎ ወይ ድማ መንፈስ ክርስቶስ ኣብ ዘለዎ ኣብኡ ሓርነት ኣሎ። ነዚ ሓርነት እቲ መይን ቦትኡ ኣብ ህልውና መንፈስ ኣምላኽ እዩ። ኣብ ህልውና መንፈስ ኣምላኽ ክንዲ ዝነበርና መጠን ሓርነትና እናበዝሐ ይኸይድ። ኣምላኽ ዝተመስገነ ይኹን። ኧረ ኣሜን እባኒ። ኣብ ህይወትና ብሓርነት ምእታው፣ ብሓርነት ምውፃእ፣ ብሓርነት ምግልጋል፣ ብሓርነት ናብራና ምምራሕ፣ ብሓርነት ሓዳርና ምምራሕ፣ ብሓርነት ደቅና ምዕባይ፣ ብሓርነት ስራሕና ምስራሕ ክኾነልና እንድሕር ኮይኑ እቲ ምስጢር እዚ እዩ ዘሎ። እንታይ ይብለና ኣሎ? መንፈስ ክርስቶስ ኣብ ዘለዎ ኣብኡ ሓርነት ኣሎ። ሓርነት ኣበይ ዘሎ? ኣብ መንፈስ ጎይታ ዘለዎ። ስለዚ መንፈስ ጎይታሲ ንብርታዔና፣ ንኽምርሓና፣ ንኣገልግሎት ከዕጥቐና፣ ካልእ ካልእ ነገራት ክበና ጥራይ ዘይኮነሲ ሓርነትና ክበዝሕ ዝገብር መንፈስ ኣምላኽ እዩ። ኣምላኽ ዝተመስገነ ይኹን። እረ ኣሜን እባኒ። እስኪ ኣብ ህልውንኡ ምንባር ይኹነልኩም። ኣብዚ ህልውና እዚ ሓርነት ስለ ዘሎ፣ ሃሌሉያ። ካብዚ ህልውና እዚ ክትወፅእ ከለኻ ኢኻ ክብድብድ ዝብለካ። ካብዚ ህልውና እዚ ክትወፅእ ከለኻ ኢኻ ክትጭነቕ ትጅምር። ካብዚ ህልውና እዚ ክትወፅእ ከለኻ ኢኻ ንጸላኢ ትጋለጽ። ካብዚ ህልውና እዚ ውፅእ ክትብል ከለኻ ኢኻ ኣብ ስጋ ትኣቱ። ኣብ ህልውንኡ ምንባር ግና ኣምላኽ ዝተመስገነ ይኹን። እቲ ሓጎሱን በረኸቱን ለውሃቱን ምርካብ ጥራይ ዘይኮነሲ ሓርነት እናስተማቐርካ ትኸይድ። ኣምላኽ ዝተመስገነ ይኹን። እረ ኣሜን እባኒ። ካብቲ ዝጠብቀካ ሕማም ተልዩስ ናብቲ ህልውና ምስ ከድካስ ካብ ሕማም ሓራ ትኸውን። ጭንቕንቕንቕንቕ ክብለካ ይጸንሕ እሞ ናብቲ ህልውንኡ እትው ምስ በልካስ እንታይ ትኸውን? ሓራ ትኸውን። ብገለ ነገር ጸላኢ መጺኡ ኣታክ ክገብረካ እሞኒ ናብቲ ህልውንኡ እትው ክትብል ከለኻሲ ሓራ ትኸውን። ኣምላኽ ዝተመስገነ ይኹን። እንታይ እዩ ዝብል ዘሎ ሃዋርያ ጳውሎስ? እምበኣር ቅዱሳን ጎይታ መንፈስ ምዃኑ፣ ብመንፈስ ዝርከብ፣ ብመንፈስ ዝልለ፣ ብመንፈስ ሰንስ ንገብሮ ጎይታ ምዃኑ፣ እዚ ብልሒ ኣእምሮና፣ ፍልጠትና፣ ምስትውዓልና፣ ካልእ ማቴርያል ነገራትና ስኒ ናብቲ መንፈስ ኣምላኽ ከእትወና ዓቕሚ የብሉን። ተኣምራት ክዝምር ኖ ደረጀ ከምዚ ኢሉ ዘሚሩ፣ ቁጥር ከቁጥር ጋር ሲያጋጩ ቢኖሩ አያዩትም ጌታ። ኣለኹም ነምሳይ ብዙሕ ነገራት ክገብሩ ይኽእሉ እዮም። ብብዙሕ ፍልጠት፣ ብብዙሕ ብልሓት፣ ብብዙሕ ነገር፣ ብዙሕ ነገራት ክገብሩ ይኽእሉ እዮም። ካብኦም ግን ርሑቕ እዩ ጎይታ። ኣለኹም ነምሳይ በቲ ብልሒ ናይ ኣእምሮኦም ክበጽሕዎ ኣይክእሉን እዮም። በሉ እግዚኣብሔር ኣምላኽ ናብ ህልውንኡ ዘእትው ፍልጠት ይሃብኩም። ኣሜን ዶ? እዚ ምግላጽ እዚ የብዝሓልኩም። ኧረ በጃኹም ሃሌሉያ። ሓደ ኣቋራጭ መገዲ እየ ዝነግረኩም ዘለኹ፣ ሕዝዋ ኢኹም ኣሕዋተይ። ኣገልገልቲ ክህልውና ጽቡቕ እዩ። ናይ ፈውሲ ጸጋታት ዘለዎም ክህልውና ጽቡቕ እዩ። ቨሪ ኢምፖርታንት እዩ ኣብቲ ኣካል ክርስቶስ። እታ ምልኣት ክትርከብ ተኾይና እቶም ኩሎም ጸጋታት እንታይ ክገብሩ ኣለዎም? ፋንክሽን ክገብሩ ኣለዎም። ክንጽሊ ኣለና። ብዘይ ንሱ ናብ ምልኣት ኣይንኣቱን ኢና። ክንሰናዕቆ የብልናን። ግን ከም ኣመንቲ፣ ከም ናይ ክርስቶስ ሰዓብቲ፣ ኣነን ንስኻትኩምን ኣብ ቤትና ኮይንና፣ ሰብ ኣብ ዘይብሉ ቦታ ኮይንና፣ ኣብ ጸበባ ኮይንና፣ ኣብ ስራሕና ኮይንና፣ ሓርነት ዘለዎ ህይወትን ሓርነት ዘለዎ ናብራ ክንነብር ተኾይንና ሲ፣ ማንም ሰብ ኢዱ ከየንበረልና ኣብቲ መንፈስ ኣምላኽ ብምርካብ ጥራይ ሲ ሓርነት ይኹነልና። ኣሜን ዶኒ? ኧረ ኣሜን ዶኒ? ስለዚ ነቲ ህልውና ኣምላኽ፣ መንፈስ ኣምላኽ ዝገሃደሉ፣ ህልውንኡ ዝገሃደሉ፣ ክብሩ ዝግለጸሉ፣ ሓይሉ ዝግለጸሉ ህልውንኡ ምድላይ ሲ ንብብዙሕ ነገር እዩ ዝዓመልና እብል ኣሎ እቲ ቃል። ስለዚ ናብቲ ህልውና ኣምላኽ ንምምጻእ እንገብሮ ኣስተዋጽኦ፣ እንገብሮ ጻዕሪ ሲ ከንቱ ኣይኮነን። ኣምላኽ ዝተመስገነ ይኹን። ኣብ ህልውንኡ ምእታው፣ ኣብ ህልውንኡ ምምማቕ፣ ኣብ ህልውንኡ ግዜ ምውሳድ ሲ እግዚኣብሔር ኣምላኽ ዝተመስገነ ይኹን። ረኣይዎ እንዶ ጸላኢ ናብ ህልውና ኣምላኽ ከይንኣቱ እኳ እዩ ዲስትራክሽን ዘምጽእ። ብዙሕ ነገር ዝቃጽወና፣ ብብዙሕ ነገር ዝከላኸለና፣ ንግዜና፣ ንኣእምሮና፣ ንሓሳባትና፣ ንኹሉ ነገራትና ብብዙሕ ነገር ዝጻባኣና እንታይ እዩ ተልኩምኒ ሲ ኣብቲ ህልው መሕብኢ ቦታና ህልው። ኣሜን ዶኒ? ስለዚ እዚ መሰረታዊ ነገር እዩ ነቲ ምዕባይና ማለት እዩ። ኣርእስተይ ሒዝኩሞ ኣለኹም፣ እናወሰኽካ ምኻድ ዝብል። ኣሜን ዶኒ? ጸሎተይ ንዓኻትኩም ኣብዚ ሃልየ ዋላ ኣብ ካልእ ቦታ ሃልየ ብግሊ ይኹን ብማሕበር ደረጃ እናዓበና ክንከይድ፣ ብኩሉ ነገር እንታይ እንዳኾነና ክንከይድ፣ እናወሰኽና፣ ከምቲ ንዓይ ንዓኻትኩም ድማ እናወሰኽኩም ክትከዱ። ስለዚ እቲ መሰረት ኢና ነቐምጥ ዘለና። ሓደ ሰብ ናይ ምዕባዩ ምስጢር እንታይ እዩ ተልኩምኒ? ህልውና ኣምላኽ፣ ኣብ ፕረዘንስ ኣምላኽ ምንባር እዩ። ኣብቲ ክብሩ ዝግለጸሉ ህልውንኡ ምእታው እዩ። ሕጂ ረኣይዎ፣ ብዙሕ ግዜ ንፈውሲ ንጽሊ ኢና። ብጣዕሚ። ብጣዕሚ ኣገዳሲ እዩ ንፈውሲ ክንጽሊ። ሓደ ካብቲ ቤተ ክርስቲያን ክትገብሮ ዘለዋ ነገር እዩ። ንምንጋፍ ንጽሊ ኢና። ሓደ ካብቲ ትምህርቲ ሓድሽ ኪዳን እዩ ክንገብሮ ዘለና እዩ። ውህበታት ፋንክሽን ክገብሩ ንጽሊ ኢና። ሓደ ካብቲ ክንገብሮ ዘለና እዩ። በበርእሱ ነዚ ኩሉ ካብ ምጽላይ ግን ነቲ መንፈሱ ምድላይ ነዞም ኩሎም ክግለጹ ይገብሩ። ኣለኹም ለምሳይ? እቲ መንፈስ ከም ዝደለዮሲ ነቲ ሓደ ከምቲ፣ ነቲ ሓደ ከምቲ እናሃበ ኣብ ህልውንኡ ብምንባርሲ ንገሊኡ ትንቢት ሂቦ፣ ንገሊኡ ራእይ ሂቦ፣ ንገሊኡ ፈውሲ ሂቦ፣ ንገሊኡ ምግላጽ ሂቦ፣ ንገሊኡ ተኣምራት ሂቦ እሞ እቲ ናይ እግዚኣብሔር ክብሪ ኣብ ማእኸልካ ስለ ዝግለጽሲ ሓርነት ብሓርነት ይኾነልካ። ኧረ ኣሜን እባኒ። ኣብ ቤትና ሓርነት ክኾነልና፣ ህይወትና ብሓርነት ዝተመልአ ክኸውን። እዚኣ እታ ቀዳመይቲ። እታ ካልኣይቲ እንታይ ይብል ኣሎ መሲልኩም? ንሕና ኩላትና ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትና። እስኪ ምጥማት ይኹነልካ በልዋ። ሃለሉ። ኖ፣ ኖ፣ ፕሊስ፣ ምጥማት ይኹነልካ። ሕጂ ኣቓልቦኻ ዝወሰደ፣ ቴንሽንካ ዝወሰደ፣ በቃ ተመሲጥካ ትሪኦ ዘለኻ ነገር እንታይ እዩ? ዓለም ኣብ ምንታይ እያ ዘላ መሲልኩም? ኣብ ነውፂ እያ ዘላ። ሓቀይ ምሽ? ንሰምዖ ኣለና። ዓለም ትነድድ እያ ዘላ። ዓለም ትቃጸል እያ ዘላ። ኣእምሮ ናይ ሰባት በዚ ተታሒዙ ኣብ ሽግርን ኣብ ጭንቀትን እዩ ዘሎ። ኣነ ንስኻትኩምን ግና ኣብ ከምዚ ዓይነት ኩነታት ስኒ ክብሪ ጎይታ ብምርኣይ፣ ኧረ ኣሜን ንባ፣ ነቲ ክብሪ ጎይታ ብምጥማት፣ ነቲ ክብሪ ጎይታ ብምርኣይ፣ ናብኡ ብምትካር፣ ናብኡ ፎካስ ብምግባር ሲ፣ ሃሌሉያ፣ ብመስትያት ቃሉ ጌርና ንክብሪ ጎይታ ብምርኣይ፣ ንክብሪ ጎይታ ብመስትያት ቃሉ ጌርና ብምርኣይ ሲ፣ ካብ ሓደ ክብሪ ናብ ሓደ ክብሪ፣ ካብ ሓደ ክብሪ ናብ ሓደ ክብሪ ምልዋጥ ይኸውን ኣምላኽ ሰብ። ኧረ ኣሜን እባን። ናብቲ እግዚኣብሔር ኣዳልይዎ ዘሎ ደስቲኒ፣ ናብቲ እግዚኣብሔር ኣዳልይልካ ዘሎ ክብሪ፣ ናብቲ እግዚኣብሔር ኣዳልይልክ ዘሎ መንነት፣ ናብቲ እግዚኣብሔር ኣዳልይልካ ዘሎ መልክዕ፣ ናብቲ እግዚኣብሔር ኣዳልይልና ዘሎ ደስቲኒ ክንልወጥ ዝገብረና፣ ክንውስኽ ዝገብረና፣ ክንዓቢ ዝገብረና ህልውንኡ ምጥራይ ዘይኮነስኒ ብመስትያት ቃሉ ጌርና ንክብሩ ብምጥማት። ኣሜን ዶኒ። የሱስ ክርስቶስ ጎይታ። ክጥምት ዝኽእል ሰብ ሓወይ፣ ኣእምሮኡ ተቖጻጺሩ፣ ካብ ዝኾነ ሓሳባት ንኣእምሮኡ ሕዝ ኣቢሉ፣ ናብቲ ከተኩሮ ዝግባእ ነገር ከተኩር ዝኽእል ሰብ ንሱ ሓያል ሰብ እዩ። ኣለኹም ዶ ምሳይ? ናብ እግዚኣብሔር ብምጥማት ገጽና የንጸባርቕ። ናብ እግዚኣብሔር ብምጥማት ምሕረት ይኾነልና። ናብ እግዚኣብሔር ብምጥማት ፈውሲ ይኾነልና። ሕጂ እናጠመትና ይብል ኣሎ። ብመስትያት ቃሉ ጌርና ንኽብሪ ጎይታ እናረኣና፣ እቲ ከሳግረና ዝኽእል፣ ክልውጠና ዝኽእል ቃሉ ሒዝና፣ መንፈሱ ሒዝና ህልውንኡ። ኣሕዋተይ፣ ጸሎተይ እንታይ እዩ ኮይኑ ዘሎ መሲልኩም? ኣብዛ ትጭነቕ ዘላ ዓለም መሕብኢየይ ህልውናኻ ይኹን። ኣሜን ዶኒ? ናይ ህይወተይ መሕብኢ ቦታ ህልውናኻ ጥራይ ይኹን። ተዘይኮይኑ መሕብኢ የብልናን፣ መዕቆቢ የብልናን። ህይወትና ከተዕቁብ፣ ህይወትና ተሓቢኣ ተሓልያ ክትነብር እንድሕር ኮይና ግን፣ በቃ እቲ ሃረር ትብሎ ህልውና እግዚኣብሔር ክኸውን ኣለዎ። ኣምላኽ ዝተመስገነ ይኹን። ብገጽ በመስትያት ቃሉ ጌርና ክብሩ እናጠመትናዮ። እታ እናጠመትናዮ ትብል ቃል ኣስተብህሉላ ኢኹም። ፎካስድ ኮይንካ። ኢሳያስ 26 እቶም ብርቱዕ ዝሃቆንኦም ኢሉ ኣሎ ኣብቲ ትግርኛ። ኣብቲ ናይ እንግሊዝኛ ግና እቶም ፎካስ ገይሮም ናብ እግዚኣብሔር ዝጥምቱ እያ ትብል። ኣለኹም ዶ ምሳይ? ረኣይዎ እሞኒ፣ ኣእምሮና ከመይ ሸክ ይኸውን፣ ቀልጢፉ ዲስትራክት ይኸውን። ቀልጢፉ ካብቲ ፎካስ ክንገብሮ ዝግብኣና ነገር ሽፍት ይገብር። ኣንተ ወይ እውን ትጽሊ ነይራ ሓፍትና ኣብዚ። ዋላ ኣብዚ ኮይንና ኣእምሮና ኣብ ካልእ ቦታ እንታይ ይኸውን? ይዛውን። ቃል ኣምላኽ እንዳንበብና ኣእምሮና ኣብ ካልእ ቦታ ይኸይድ። ኣብ ገለ ኮይንና ኣእምሮና ይኸይድ። ግን እንታይ ይብል ኣሎ መሲልኩም? እቶም ንኣእምሮኦም ብሓይሊ መንፈስ ቅዱስ ብረድኤት ኣምላኽ ናብ ኣምላኽ ፎካስ ዝገበሩ ሰባት ሲ እግዚኣብሔር ንውሽጦም ብሰላም ይሕልዎ። እንታይ ይገብሮ? ብሰላም ይሕልዎ። እግዚኣብሔር ጋር ይገብሮ፣ ንውሽጥኻ ይሕልዎ። ኣይትብፅበፅን ኣይትሽርሸርን። ክብሪ ንጎይታ ይኹን። ስለዚ ብምጥማት ነቲ ዘለና ነገር ጥራይ ኣይኮንና ንዕቅብ፣ ግን ናብቲ እንደልዮ ዘለና ክንበፅሕ ይገብረና። ኣምላኽ ዝተመስገነ ይኹን። ካብ መንፈስ ጎይታ ካብ ሓደ ክብሪ ናብ ሓደ ክብሪ ናብ ምስሊ ኣርኣይኡ እንታይ ንኸውን? ንልወጥ። ኣሜን ዶኒ? በቃ ዘመንካ ናይ ምልዋጥ ዘመን ይኹነልካ። ዘመንክ ናይ ምልዋጥ ዘመን ይኹን። እረ ኣሜን እባኒ። እስኪ ናብቲ እግዚኣብሔር ዝበለክ እትልወጥሉ ዘመን ይኹን። እረ ኣሜን እባኒ። ናይ ብሓቂ እግዚኣብሔር ሲ በቃ ካብ ዓምል ሎሚ ናብ ክብሩ ቀሪብና፣ ካብ ሎሚ ድማ ንዓመታ ናብ ክብሩ ተጸጊዕና፣ ብኩሉ ነገር ዓቢና ተለዊጥና፣ ነገራትና ተለዊጡ፣ ኣተሓሳስባና ተለዊጡ፣ ኣገልግሎትና ተለዊጡ፣ እግዚኣብሔር በቃ እናተለወጥና እናተለወጥና ኣብቲ ንሱ ዝደልየና በፂሕና ክርእየና እግዚኣብሔር ኣምላኽ ዝተመስገነ ይኹን። ኣሜን ዶኒ? እረ ምውሳኽ ይኹነልኩም። እረ ምውሳኽ ይኹነልኩም። ምድማቕ ይኹነልኩም። ክብሪ ንጎይታ ይኹን። እዚ ከምቲ ኩሉ ግዜ እንብሎ ንሕና ኣብ ዝተወዳእ ሓቂ ኢና ንነብር፣ ኣብ ዝተፈጸመ ሓቂ ኢና ንነብር። ነቲ ዝተወደአ ሓቂ ንዑ ዲስካቨር ንገብሮ፣ ንዑ ንኣምኖ፣ ንዑ ናትና ንገብሮ፣ ንዑ ንቆፅሮ፣ ርእስና ንዑ ምስ ሃብናዮ ድማ ኢና ኣብቲ ሓቂ እቲ ንኣቱ። ኣምላኽ ዝተመስገነ ይኹን። እረ ኣሜን እባኒ። ነዚ ሓቂ እዚ ምስ ፈለጥናዮ ጥራይ ኢና ናብኡ ንኣቱ። ንጢሞቴዎስ ከምዚ ኢልዎ ጳውሎስ ክምዕዶ ከሎ፣ "እዚ ኣጸቢቕካ ሕሰብ።" እስኪ ጥቓኹም ዘሎ "እዚ ኣጸቢቕካ ሕሰብ" በልዎ። ቨሪ ኢምፖርታንት እያ። ሕሰብ በልዎ እስኪ። እስኪ ኣጸቢቕካ ሕሰብ በልዎ። ምኽንያቱ እስኻ ናይ ሓሳባትካ ውፅኢት ስለ ዝኾንካ። ኣለኹም ለምሳይ ሎሚ ኣጸቢቕካ ትሓስቦ ነገር ሲ፣ ሎሚ ኣጸቢቕካ ተሰላስኖ ነገር ጽባሕ ኮንካዮ ክትርኢ ኢኻ። ኣለኹም ለምሳይ? ከማን ጋይስ፣ ኣለኹም ለምሳይ? እዚ ሎሚ ትሓስቦ ሓሳብ፣ እዚ ሎሚ ኣጸቢቕካ ተሰላስሎ ነገር ሲ ጽባሕ እንታይ ክኮነ ኢኻ? እወ በል፣ ክትኮኖ ዘይትደሊ ነገር ኣይትሕሰብ ኢኻ። ኣለኻ እስኪ ክትሪኦ ዘይትደሊ ኣብ ህይወትካ ኣይትሕሰቦ በልዎ። ሃሌሉያ። ነነ ከማን በልዎ በጃኻትኩም። ክትኮኖ ዘይትደሊ ነገር እንታይ ኣይትኹን ኢኻ? ኣይትሕሰቦ ኢኻ። ክትበጽሖ ዘይትደሊ ነገር እንታይ ኣይትግበሮ ኢኻ? ኣይትሕሰቦ ኢኻ። ኣብ ህይወትካ ከጋጥመካ ዝደሊ ነገር እንታይ ኣይትግበሮ ኢኻ? ኣይትሕሰቦ ኢኻ። ክኹሕኩሓካ ይኽእል እዩ፣ ክመጸካ ይኽእል እዩ፣ ግን ንጸጎ ኢኻ። ኣምላኽ ዝተመስገነ ይኹን። እዚ ናተይ መጻኢ ኣይኮነን። ናተይ መጻኢ ክብሪ እዩ። ናተይ መጻኢ ምውሳኽ እዩ። ናተይ መጻኢ ንክርስቶስ ምምሳል እዩ። ናተይ መጻኢ ምዕባይ እዩ። ናተይ ነገር ብኩሉ ነገር ማለት ብመንፈስ ይኹን ብስጋ ይኹን ብእምሮ ይኹን ብኩሉ ነገር ምውሳኽ እዩ መጻኢየይ። ኧረ ኣሜን ኣሜን ዶኒ። እጃኻትኩም ጸላይ ኣብዚ ካልእ ነገር ክሓስብ እዚ ሓሳባትና እዚ ከስዑር እዚ ኣጸቢቕካ እንታይ ግበር ኢኻ? ሕሰብ ኢኻ። እንታይ እዩ ኣጸቢቑ ክሓስብ ዝሓስቦ ዝብሎ ዘሎ? ንቐጽሎ። እናወሰኽካ ትኸይድ ከም ዘለኻ እንታይ እንዳገበርካ? እንታይ እንዳገበርካ? ከማን ከማን ጋይስ፣ እንታይ እንዳገበርካ? ኧረ ኣሜን እባኒ። ኣይተራእየን ክኸውን ይኽእል እዩ። ናብ ምግሃድ ክመጽእ እዩ ጽኒሕ ኢሉ። ኧረ ኣሜን እባኒ። እስከ ናብ ምግሃድ ክመጽእ እዩ ምውሳኽካ በልዎ። ሃሌሉያ። ዕቤትካ ናብ ምግሃድ ክመጽእ እዩ። ሃሌሉያ። ኧረ ኣሜን እባኒ። ምድማቕካ ናብ ምንታይ ክመጽእ እዩ? ናብ ምግሃድ። ሰባት ዝርእይዎ ነገር ክኸውን እዩ። ኧረ ኣሜን እባኒ። ግን ሕጂ ኣጸቢቕካ ክትሓስቦ ዘለካ፣ ኣጸቢቕካ ከተሰላስሎ ዘለካ፣ ከም ጽሉል እውን ለይትን መዓልትን ከተዕልሎ ዘለካ ነገር ተሃልዩ ሲ፣ እስኻ እናወሰኽካ ትኸይድ ከም ዘለኻ። ኧረ ኣሜን እባኒ። እስኪ እናወሰኽኩ ኸይድ። ሃሌሉያ። እናወሰኽኩ ክኸይድ። ክብሪ ንጎይታ ይኹን። ኣብ ዝሓለፈ እዋን በቃ ከምኡ ይጽሊ ነይረ። ሳምታይምስ ፊሊንግ ናትካ ሓሳዊ እዩ። ኣለኹም ንምሳይ? ካልእ ነገር ክብለካ ይኽእል እዩ። ግን ከይደ ኣብ ኤሮጳ ቀኒየ መፅየ ኣገልጊለ ምስ መጻኹ ሲ፣ ኣነ ዝረኣኽዎን ንሳቶም ዝመስከርዎን፣ እቲ ክብርን እቲ ኣገልግሎትን ቅድሚ ሕጂ ቅድሚ 4 ዓመት ኣገልጊለዮም ነይረ። ብኩሉ ነገር ወሰካ ኢሎም ንኣምላኽ ዝተመስገነ ይኹን። ኣነ እውን ርእየዮ። ክብሪ ንጎይታ ይኹን። እብሎም ነይረ። ቃል ኣምላኽ እንዳሰበኽኩ እንከለኹ ኣጋንንቲ ክወፁ ክእሉ እዮም እብሎም ነይረ። እንዳሰበኽኩ ከለኹ ኣጋንንቲ ክወፁ ጀሚሮም። ኣብ ማእኸል ስብከት ማለት እዩ። እቲ ግሬስ ግን እንታይ ክብለካ ክእል እዩ? ኣብ ገለ እዋን ከምኡ የለኻን ክብለካ ክእል እዩ ጸላኢኻ። ምግሃዱ ኣይተርፎን እዩ። እንታይ ኣይተርፎን እዩ? እስኪ ኣጸቢቕካ ሓሰብ በልዎ። ምዕባይካ ኣጸቢቕካ ሓሰብ። ሃሌሉያ። እንታይ ማለት እዩ መሲልኩም? ደይ መደይ ኢልካ፣ ደይ መደይ ኢልካ፣ ደይ መደይ ኢልካ ሲ ኣነ በቃ ውሉድ ኣምላኽ፣ ክብሪ ኣምላኽ ዝተጎናጸፈ፣ ማሕተም መንፈስ ቅዱስ ዝተቐበለ፣ ብኣምላኻዊ ጽዋዓ ዝተጸውዐ፣ እግዚኣብሔር ንኽብሪ ዝመረጾ ሰብ፣ ናይ ሓድሽ ኪዳን ካህን ዝኾንኩ፣ ናይ ሓድሽ ኪዳን መንግስቲ ዝኾንኩ እናወሰኽኩ ክኸይድ እየ። ሃሌሉያ። እናደመቕኩ ክኸይድ እየ። እምብበልኩም እየ። ንእሽተይ ክትከውን ትኽእል እያ ኣብ ህይወትካ ዘላ። ሰብ ዘየቋጸራ ክኸውን ይኽእል እዩ። ኣብ ግምት ዘይኣትኻ እውን ክትከውን ትኽእል ኢኻ። እናደመቕካ ክትከይድ ኢኻ። እታ ኣሜን በሉ። ተቐበሉ። ኣሜን ባኒ። እንታይ እንዳገበርካ ክትከይድ ኢኻ እየ ዝብል? እንታይ እንዳገበርካ? እናደመቕካ። እረ ኣሜን ባኒ። ክገርመኩም፣ ክትገሃድ ምስ ጀመርካ፣ ክትደምቕ ምስ ጀመርካ፣ ሰባት ክደልዩኻ ክጀምር እዮም። ክብሪ ንጎይታ ይኹን። እንታይ እንዳገበሩኻ ሰባት? በቃ ኒድ እናኾንካ፣ ተደላያይ እናኾንካ ክትከይድ ኢኻ። ግን እንታይ እዩ ዝብል ዘሎ? ፕሊስ ሕዝዋ ኢኹም። ኣገዳሲ ነገር እዩ። ክብሪ ንጎይታ ይኹን። ኣጸቢቕካ ሕሰብ። ኣሜን ዶኒ። እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ብምሉእ ርእስኻ ወፊ። ኣሜን ዶኒ። እተን ቁልፊ ቁልፊ ዝኾና ነገር ሕዝወን ኢኹም። ኣቐዲምና እንታይ ኢልና? መሰረት ናይ ናህና ናይ ሓርነትና፣ ሰብ ሓራ ከይወፀ ከሎ፣ ካብቲ ዝጠብቆ፣ ካብቲ ዘሸግሮ ነገር፣ ካብቲ ጸላኢ ዘምጻሉ ነገር ሓራ ከይወፀ ከሎ ክዓቢ ይክእልን እዩ። ዝገዳደረካ ነገር ተደሃልዩ ትስጉም ይመልሰካ፣ ይሕዘካ። ኣግማዳት ተሃልዩ ኣግማዳት ክበታተኻ ኣለዎ። ኣሜን እባኒ። ትፍትን እንድሕር ዘይኮነልካ ሃልዩ፣ ሳምቲንግ ዝኸልከለካ ዝሓዘካ ነገር እንድሕር ሃልዩ፣ you need ሓርነት። ኣሜን እባኒ። ደሊቨራንስ ኩሉ ግዜ ኣብ ቸርች ዘደሊ፣ ኩሉ ግዜ እንታይ የድሊ? ምንጋፍ የድሊ። ኧረ ኣሜን እባኒ። ኩሉ ግዜ እንታይ የድልየና እዩ? ምንጋፍ የድልየና እዩ። እቲ ሓደ በቃ ዓብዪ ክንናገፈሉ ንኽእል፣ ሓራ ክንወፀሉ ንኽእል፣ ክንፍትሓሉ ንኽእል ቦታና ድማ ህልውና መንፈስ ቅዱስ እዩ። ህልውና ጎይታ እዩ ኢና ንብል ዘለና። ክብሪ ንጎይታ ይኹን። ስለዚ ኣብ ህልውና ብግልና ክኸውን ይኽእል እዩ፣ ብማሕበር ደረጃ ክኸውን ይኽእል እዩ፣ ከም ሰብኣይን ሰበይትን ክኸውን ይኽእል እዩ፣ ከም ግሩፕ ከም ኣዕሩኽ ክኸውን ይኽእል እዩ። ነቲ ህልውንኡ ምግላጽ ክብሩ ደሊናዮን ጸሚእናዮን ሓረር ክንብሎ ከለና ሲ ህልውንኡ ክግለጽ ከሎ ሲ ምስኡ ዝመጽእ ካልእ ተወሳኺ ሓርነት ኣሎ። ምስኡ ዝመጽእ ፈውሲ ኣሎ። ምስኡ ዝመጽእ ምግሃድ ኣሎ። ምስኡ ዝመጽእ ጽቡቕ ነገር ኣሎ ኢልና። ኣምላኽ ዝተመስገነ ይኹን። ብድሕሪኡ እንታይ ኢና ኢልና? ብመስትያት ቃሉ ኣቢልካ ክብሪ ጎይታ ክትርኢ። ኣሜን እባኒ። እዚኣ ብሕልፊ፣ ንእሽተይ ዓንቶይ ኣይተንከፍኳን። ጎይታሲ ካብቲ ሓፈሻዊ ብርሃን ናይ ቃል ኣምላኽ ናብቲ ሬማ ዝኾነ ናይ ቃሉ ህይወት ይእትወና። በብመዓልቱ እግዚኣብሔር ዝህበና ቃላት። ኣሜን ዶኒ። ምኽንያቱ እቲ ብርሃን ነንመዓልቲ ዝኸውን ክንቅበል ከለና፣ ሱቕ ኣየብለናን። ኣለኹም ዶ ምሳይ? ቃል ኣምላኽ እንዳሰማዕካ ከለኻ ካብቲ ኩሉ ስብከት ሓንቲ ንልብኻ እንድሕር ተንኪፋቶ ልብኻ እንዳተቐጻጸለ ኢኻ ትኸይድ። ኣለኹም ዶ ምሳይ? ድሕሪ እቲ ፕሮግራም ሲ ኢሎም እቶም ኣሕዋት 45 ደቂቕ ድራይቭ ገይሮም ካብ ካልእ ከተማ እንዲዮም መጺኦም። ፕሮግራም ተወዲኡስ ሰለስተ ሰባት ኢና ነርና። ኣብታ መኪና ተሰቒልና ከድና ሲኒ፣ ኣብታ መኪና ተሰቒልና ኣብኣ ምጽላይ ዝጀመርና ውሽጥና ተቐጻጺሉስ ሓንቲ ነገር ንልብና ኣቃጺላቶ ሲ ክሳብ ገዛና ንበጽሕ ሰብ ከየዕረፈስ ብኡ እንዳተቐጻጸልና እንዳጸለና ካልእ ዘረባ እውን ኣይነበረን። ልብና እንዳተቐጻጸለ ልብና እንዳነደደስ ከምኡ ኢልና ሓዲርና ለይትና ኢሎም። ኣምላኽ ዝተመስገነ ይኹን። እንታይ እዩ ዝብል ዘለኹ? ነንመዓልቲ ዝኸውን ሬማ እግዚኣብሔር ክበና። ንልብና እንታይ ዝገብሮ? ዘቀጻጽሎ ቃል። ኧረ ኣሜን እባኒ። ኣብ ገለ በቃ ክንጽሊ ከለና፣ ቃል ኣምላኽ ከነጽንዕ ከለና፣ ከነስተንትን ከለና፣ ብሕልሚ ብዝተፈላለየ መገዲ በቃ ናብ ክብሪ ኣምላኽ ዘእትወና ብርሃን ቃሉ። ኣምላኽ ዝተመስገነ ይኹን። እስኪ ሬማ ይምጻልካ በልዎ ጣኸም። ኣሜን ዶኒ። እስኪ ይምጻልካ በልዎ። ሃሌሉያ። እዘን ክልተ ነገራት ሲ ንዓይ ንዓኻትኩምን ናብቲ ደስቲኒና ክንልወጥ ዝገብራና መሰረታውያን ነገራት እየን ኢልና። ኣሜን ዶኒ። እዘን ክልተ ነገራት ሲ እቲ ፋውንዴሽን እዩ ኢና ንብል ዘለና። መሰረት ክህልዎ ኣለዎ ቅድሚ ቤት ምህናፁ። ስለዚ እቲ መሰረት እዚ እንድሕር ኮይኑ፣ ከምቲ ሃዋርያ ጳውሎስ ብመንፈስ ኣምላኽ ኮይኑ ንወዱ ድማ ዝምዕዶ ዘሎ፣ ንስኻ ኸኣ ኢሉ እናወሰካ ክከይድ ምግሃድ ክመጽእ ምእንቲ ሲ መጀመርታ ኣጸቢቕካ እዚ እንታይ ግበር ኢኻ? ሕሰብ ኢኻ። ኣሜን እባኒ። ኧረ ኣሜን እባኒ። ቅድሚ ሕጂ ነጊረኩም ኣለኹ። እግዚኣብሔር ረዲእና፣ ጸጋ ኣብዝሕልና፣ ንሓሳባትና ቀይዲ ክንገብረሉ እንድሕር ክኢልና፣ ካብ ኣፍና ዝወፅእ ቃላት እሩም ክኸውን እዩ። ኣለኹም ዶ ምሳይ? ሎሚ እንዛረቦ፣ ሎሚ እንብሎ ነገር ቀፊር ክንገብረሉ ተኽኢልና፣ ግብርናን ኣነባብራናን ዑይ ክኸውን እዩ። ሎሚ እንነብሮ ዘለና ኣነባብራ ኣምላኽ ዝደልዮ ዓይነት ኣነባብራ እንድሕር ኮይኑ፣ ልምድናን ባህሪናን ጽቡቕ እናኾነ ክኸይድ እዩ። ልምድናን ባህሪናን ጽቡቕ ተኾይኑ ድማ ደስቲኒና ጽቡቕ ክኸውን። ናትና መጻኢ ጽቡቕ ከሎ ኣሕዋተይ፣ ናና ደስቲኒ መጻኢ እግዚኣብሔር ዝሃበና ብዙሕ ነገራት ከሎ፣ ኣብ ኣተሓሳስባ ተሰዓይርና እንድሕር ኮይንና፣ ኣብ ቃላትና እንታይ ክንከውን ኢና? ክንሰዓር ኢና። ኣብ ቃላትናን ኣብ ዘረባናን እንድሕር ተሳዒርና ድማ፣ ኣብቲ ፕራክቲካል ህይወትና ኸ እንታይ ክንከውን ኢና? ክንሰዓር ኢና። ተቐዳመይቲ ስዕረት ነታ ካልኣይቲ ስዕረት ስለ ትድግፋ፣ ተቐዳመይቲ ዓወት ነታ ካልኣይቲ ዓወት ስለ ትድግፋ ድማ፣ ሎሚ እንድሕር ተሳዒርካ ንኻልኣይ ስዕረት እያ እንታይ ትገብረካ? ትድግፈካ ማለት እዩ። ሎሚ እንድሕር ተዓዊትካ ኸዓ መልሽካ ክትዕወት እያ ትገብረካ። ስለዚ ኣብ ስዕረት ትነብር፣ ስዑር ሰብ ኮንካ ትነብር። ከም ምንታይ ገይርኩም ውሰድዎ መሲልኩም? ሰብሲ ወልፊ ክሕዘኒ ኢሉ ይኮነን ዝኾነ ነገር ጅምሮ። ክጅምሮ ከሎ ምሉኽ ናይቲ ዝገብሮ ዘለኹ ክኸውን ኢሉ ይኮነን ጅምሮ። ግን ምስ ገበሮ፣ ሎሚ ምስ ገበሮ፣ ጽባሕ ምስ ገበሮ፣ ድሕሪ ጽባሕ ምስ ገበሮ ሲ እሱር ናይቲ ዝገብሮ ዘሎ ይኸውን። ኣብ ማእሰርቲ ይኣቱ። ስለዚ በቃ ብኡ ዝተመልከን ዝተቆጻጸረ ንኸውን እሞ ደስቲኒኡ ይበላሾ። መጻኢኡ እንታይ ይኸውን? ይበላሾ። እስካ ጸቢቕካ ሕሰብ በልዎ። ሃሌሉያ። ሽዑ እንታይ ይብል ኣሎ መሲልኩም? ብዘይተመቃቐለ ኣእምሮ ብኹለንትናኻ ነቲ ኣምላኽ ዝደልዮ ዘሎ ነገር ንኡ ተወፈ ኢኻ። ነቲ ኣምላኽ ዝብለካ ዘሎ ንኡ እንታይ ግበር ኢኻ? ተወፈ ኢኻ። ተወፋይነት። ክብሪ ንጎይታ ይኹን። ሓደ ሌስ ብራውን ዝበሃል ቅድሚ ሕጂ ነጊረኩም ኣለኹ። ከምዚ ኢሉ ክዛረብ ሰሚዐዮ። ጽባሕ ሰባት ዘይበጽሕዎ ነገር ክትበጽሕ ዶ ትደሊ ኢኻ? ኢሉ። ክንደይ ኣለኹም ከምኡ ትደልዩ? ሰባት ዘይበጽሕዎ ነገር፣ ሰባት ዘይበጽሕዎ። ኣምላኽና ዝተመስገነ ይኹን። ጽባሕ ሰባት ዘይበጽሕዎ ክትበጽሕ ትደሊ ተኾንካ፣ ሎሚ ሰባት ክገብርዎ ዘይደሊ ነገር ግበር ኢኻ። ኣለኹም ዶ ምሳይ? ሰባት ሎሚ ሳክሪፋይ ክገብሩ ዘይደሊ ኮይኖም፣ ንስኻ ሎሚ እንታይ ግበር ኢኻ? ሳክሪፋይ ግበር ኢኻ። ሕጂ ጽባሕ ንሳቶም ከምኣ ኮይኖም ክነብሩ እዮም፣ ንስኻ ግና ተለዊጥካ ህይወትካ ክትሪኣ ኢኻ። ኣሜን፣ ኣሜን ዶኒ። እቲ ሰባት ክገብርዎ ዘይደልዩ ነገር፣ ክውፈይዎ ዘይደልዩ ነገር ሎሚ ንስኻ ብምግባር ናብቲ እግዚኣብሔር ዝብለካ ዘሎ፣ ናብቲ እግዚኣብሔር ዝብለክ ዘሎ፣ ናብቲ ኣምላኽ ዘዳለወልካ ነገር ንኽትኣቱ ክደፍኣካ እዩ። ኣምላኽ ዝተመስገነ ይኹን። እረ ኣሜን ዶኒ። ሓንቲ እምኒ ሎም መዓልቲ፣ ጽባሕ ሓንቲ እምኒ፣ ድሕሪ ጽባሕ ሓንቲ እምኒ፣ ብድሕሪኡ ሓንቲ እምኒ፣ እንዳበረኽካ፣ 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 እንዳበረኽካ ትኸይድ። ኣምላኽ ዝተመስገነ ይኹን። ጎይታ ንዓይ ይደግፍ፣ ንዓኻትኩም ድማ ይደግፍ። ሲምፕሊ። ስለዚ እግዚኣብሔር ኣምላኽ ዝተመስገነ ይኹን። ሎሚ ንጸሎት፣ ንቓሉ፣ ነፍሳት ንምንዳይ፣ ንምግልጋል፣ ንቤት ኣምላኽ ንምዕባይ ተወፋይነትና ክሳብ ክንደይ እዩ? ብብዙሕ ነገር ክንውጠጥ ንኽእል ኢና፣ ብብዙሕ ነገር ክንተሓዝ ንኽእል ኢና። ግን ሎሚ ንውፈዮ ምውፋይ ጽባሕ ናብ ገለ በሪኽ ነገር ክወስደና እዩ። ኣሜን ዶኒ? ኣይምሰልኩም ከዓ እግዚኣብሔር ዝርስዕ ገፋዕ ኣይኮነን። ኣሜን ዶኒ? እቲ ንቤት ኣምላኽን ነቲ ዝጸዋዓኩምን ኢልኩም ትገብርዎ ነገር ብምሉኡ እግዚኣብሔር ኣብ ጭልፍኡ ይእክቦ እዩ። እግዚኣብሔር ደሞዝ ኣለዎ። እግዚኣብሔር ዓስቢ ኣለዎ። እግዚኣብሔር ዋጋ ኣለዎ። ኣሜን እምባኒ። ባይዘወይ ኣበየናይ ግዜ እዩ ከምኡ ዝብሎ ዘሎ እንድሕር ኢልኩም ንጢሞቴዎስ ኣብቲ ክሪቲካል ዝኾነ እዋን እዩ ዘሎ ጢሞቴዎስ። ብጣዕሚ ብብዙሕ ነገር ማለት እዩ። ኣብ ጥዕንኡ ሳፈር ይገብር ነይሩ እዩ ጢሞቴዎስ ኣብዚ እዋን እዚ። ኣለኹም ለምሳሌ ኣብ ጥዕንኡ እንታይ ይኸውን ነይሩ እዩ? ሳፈር ይገብር ነይሩ። ስለቲ ኣባኻ ዘሎ ሕማም ቁሩብ ወይን እንታይ ግበር ኢኻ? ስተ ኢኻ ከማን ኢሉ። እቲ ሽዑ ዝነበረ ዘመን ከቢድ ዘመን እዩ። ኣቦኡ መንፈሳዊ ኣቦኡ ኣብ እስር ቤት ኮይኑ ናብ ሞት ዝቐርበሉ ዘሎ ግዜ እዩ። ንሱ እውን ናብኡ ዝኸደሉ እዋን እዩ። እቲ ሎካል ቸርች ንገዛእ ርእሱ እቶም ቀዳሞት መራሕቲ ናይቲ ቤተ ክርስቲያን ፌል ስለ ዝገበሩ ሪስትራክቸር ክገብሮ እዩ ኣሳይን ገይርዎ ዘሎ ኣብ ኤፌሶን። ናብ ሃተውተው ስለ ዝኣተዉ፣ ናብ ቁፅሪ ዘይብሉ ዕድመ ወለዶታት ስለ ዝኣተዉ፣ ፌል ስለ ዝገበሩ እቲ መራሕቲ ናይ ቲቶስ ኣፖይንትመንትን ናይ ጢሞቴዎስ ኣፖይንትመንትን በበይኑ እዩ ነይሩ። ቲቶስ ኣብ ነፍሲ ወከፍ ማሕበራት በዚ ሂበካ ዘለኹ መራሒነት፣ በዚ ሂበካ ዘለኹ ማንዋል ሽማግለታት ኣብ ነፍሲ ወከፍ ማሕበር እንታይ ክትገብር? ክሸይም ኢልዎ። ኣፖይንት ክትገብር መራሕቲ ኢልዎ። ኣብተን ዘይት ስለዚ it's very good መምርሒ ኣለዎ። እተን ቤተ ክርስቲያናት ሓደሽቲ እየን። ከይዱ ቡም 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 ቡም። ጢሞቴዎስ ግና ክኸይድ ከሎ ናብ ኤፌሶን፣ ኣብ ኤፌሶን ሽግር ነይሩ። ኣለኹም ለምሳሌ ክሲ ነይሩ፣ ገለ ነይሩ። እዚ ኩሉ ቻለንጅታት ነይሩ። ሕጂ እንታይ እየ ክብል ደልየ? ንጢሞቴዎስ እዚ ክበሃሎ ከሎሲ ፍሪ ፐርሰን ኣይነበረን። ከምዚ ንዓይ ቻለንጅ ዘለኒ፣ ከምዚ ንዓኹም ቻለንጅ ዘለኩም ቻለንጅ ዝነበሮ ሰብ እዩ። It's okay። ናይ ጥዕና ቻለንጅ ክህልወካ ይኽእል እዩ። ናይ ናብራ ቻለንጅ ክህልወካ ይኽእል እዩ። ናይ ኣገልግሎት ቻለንጅ ክህልወካ ይኽእል እዩ። ብዝተፈላለየ ነገር ክትፅገምን ክትሽገርን ትኽእል ኢኻ። It's okay። ግን እንታይ ዝብሎ ዘሎ? ኣብ ከምዚ እዋናት ከለኻሲ እንታይ ግበር ኢኻ? ኣጸቢቕካ ክትሓስቦ ዘለካ ነገርሲ፣ ኦዋ ሃሌሉያ፣ ምውሳኽካ። ተኸቢብካ ከለኻ በልዎ እስኪ። ብሽግር ተኸቢብካ ከለኻ በልዎ። ኣብ ውሽጢ ፈተና ከለኻ፣ ማዕበል እንከሎ፣ ምውሳኽካ፣ ምዕባይካ፣ ምግሃድካ፣ ክብርኻ ኣጸቢቕካ ሕሰብ። ኣያያያያያያያያያያ። እዚ ኣጸቢቕካ ሕሰብ ኢኻ። እዚ ኣጸቢቕካ ሕሰብ ኢኻ። በቲ ዘጋጥመካ ነገር ዲስትራክት ኣይትኹን ኢኻ። በቲ ዘጋጥመክ ነገር እንታይ ኣይትኹን ኢኺ? ዲስትራክት ኣይትኹን ኢኺ። እግዚኣብሔር ከዕብየካ እዩ ዝደሊ ዘሎ። ክብሪ ንጎይታ ይኹን። ድሕሪኡ ርእስኻ ንዕኡ እንታይ ግበር ኢኻ? ወፊ ኢኻ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ናብ ምሳሌ እስኪ ክንከይድ። I think ምሳሌ 4ይ ምዕራፍ ለምሳሌ ነዚ ክንብሎ ዝጸናሕና ከርጉደልና ዝኽእል ነገር፣ ገለገለ ፕራክቲካል ዝኾነ ነገር ክንቅበል ኣምላኽ ዝተመስገነ ይኹን። ከምዚ ኢሉ፣ መንገዲ ጻድቕ ግና ከም ብርሃን ወገግታ እያ፣ ፍጹም መዓልቲ ክሳብ ዝኸውን እናወሰኸት ትበርህ። ሃሌሉያ። እስኪ ከምዚ ኢልና ክንእመን ኢና። መንገደይ እስከ በሉ፣ መንገዲ ጻድቕ እዩ። ህይወተይ ህይወት ጻድቕ እዩ። ሓዳረይ ሓዳር ጻድቕ እዩ። ኣገልግሎተይ ኣገልግሎት ጻድቕ እዩ። ከም ወገግታ ብርሃን ይጅምር፣ ፍጹም መዓልቲ ክሳብ ዝኸውን እናደመቐ፣ እናበረሀ፣ እናወሰኸ ይኸይድ። ሃሌሉያ። ኣሜን ዶኒ። ቅድሚያ ዘላ ጥቕሲ እንድሕር ርኢኹም፣ መንገዲ ጻድቕ ጸልማት እያ ኢሉ። መንገዲ ረሲእ እንታይ እያ? ጸልማት እያ። እንታይ ከም ዝዕንቅፎም፣ እንታይ ይገብሩን እዮም ኣይፈልጡን እዮም ኢሉ። ኣሕዋተይ፣ ማለት ዕድለኛታት ኢና። እታ ዕድለኛ እየ በሉ እታ በጃኻትኩም። ናይ ጎይታ ምዃንና ጥራይ ዕድለኛታት ኢና። በጃኻትኩም ዓበ ሃብትና ንሱ እዩ። ኣብዚ ኖርወይ ከይደ ከለኹ ሲ፣ ማለት ብናብራ ምንም ነገር ኣይጎድሎምን እዩ። ሰሪሕካ ይሰሪሕካ ክትነብር ትኽእል እያ። ምንም፣ ምንም፣ ምንም። ግን በቲ ስጋ ትሪኦ ነገር ሲ ምንም ክጎድለካ ኣብ ዘይክእል ምድሪ ሲ፣ ኣብ ዓለም እቲ ዝበዝሐ ሱሳይዳል ሬት ዘለዎ ዓዲ ንሱ እዩ። ንሱን ስዊድን እዩ። ኣለኹም ነምሳ? Out of anywhere ሲ ሰብ እንታይ ይኸውን ኢሉ ኣብ ዲፕሬሽን ይኣቱ። ኩሉ ነገር ከለዎ out of anywhere በቃ እንታይ መበገሲኡ ከይተባህለ ሲ በቃ እቲ ኣብ ደገ ዝገዝእ ኣብ ቤት ኣምላኽ ክገዝእ በቃ ሰብ ተላዒሉ ኣብ ጸልማት ይኣቱ፣ ኣብ ዲፕሬሽን ይኣቱ። ጽልምት ይብሎ ብኹሉ ነገር። ኣነ ንስኻትኩምን ኣሕዋተይ ኣብ ብርሃን ይእቲና እዩ፣ ካብ ድቕድቕ ጸልማት ኣውፂና እዩ። ኣታ ወፂአ ይበሉ፣ ሃሌሉያ። ካብ ጸልማት ኣውፂና እዩ። ናብ መንግስቲ ፍቁር ወዱ እንታይ ገይርና እዩ? ይእቲና እዩ። ካብ ድቕድቕ ጸልማት ወፂና ኢና። እዛ ረኺብናያ ዘለና ብርሃን ኣዝየ ንእሽተይ ክትከውን ትኽእል እያ። ኣብ ግምት ዘይኣተወት ክትከውን ትኽእል እያ። እንቋዕ ብርሃን ተቐበልካ፣ ሃሌሉያ። እስኪ እንቋዕ ብርሃን ተቐበልካ በልዎ ጥቓ ከምዚ። እንቋዕ እዛ ብርሃን እዚኣ እንታይ ገበርካ? ተቐበልካያ። እንቋዕ እዛ ብርሃን እዚኣ ሃለወትካ። እዛ ብርሃን እዚኣ እንቋዕ ናብ ልብኻ በርሀት። ብርሃን ናይ ክርስቶስ ኣብ ውሽጥኻ እንቋዕ በርሀ። ኣብ ቤትካ እዚ ብርሃን እዚ እንቋዕ ሃለወ። ኣብ ደቅኻ እዚ ብርሃን እዚ እንቋዕ ሃለወ። እዛ ብርሃን እዚኣ እንቋዕ ፈለጥካያ። ኣምላኽ ዝተመስገነ ይሁን። እንታይ ኢና ንጽበ ካልእ? እንታይ ኢና ንደሊ ካልእ? እናወሰኸት ትበርህ። ኣሜን ዶኒ? እስኪ ከምኡ በልዎ፣ እናወሰኽካ ክትበርህ ኢኻ በሉ። ምውሳኽ ክኾነልካ እዩ። ክብሪ ንጎይታ ይኹን። ሕጂ እዚ ከምኡ ክንብል ከለና፣ ተደሊኹም ከም ትንቢት ተቐበልዎ፣ ተደሊኹም ከም ምረቓ ተቐበልዎ። ኣሜን ዶኒ? እንታይ እንዳገበርካ ክትከይድ ኢኻ? እንታይ እንዳገበርካ? እንታይ እንዳገበርካ? እስኪ እንዳወሰኽኩ ክኸይድ እየ። ሃሌሉያ። ሕጂ ነቲ ኣብ ሓድሽ ኪዳን ዝረኣናዮ ፋውንዴሽን ንዑ ኢና ነደልድሎ ዘለና። ናብቲ ኣምላኽ ዝበለኒ ደስቲኒ እናተለወጥኩ ክኸይድ እየ። ናብቲ ኣምላኽ ዘዳለየለይ ክብሪ እናኣተኹ ክኸይድ እየ። እናዓበኹ ክኸይድ እየ። ኣምላኽ ኣብቲ ዝደለየኒ ቦታ ክበጽሕ እየ። ኣምላኽ ዝተመስገነ ይኹን። ኧረ ኣሜን ባኒ። ምስጋር ክኸውን፣ ምዕባይ ክኸውን፣ ምውሳኽ ክኸውን እዩ። መንገዲ ረሲእ ግና ጸልማት እያ። እንታይ ከም ዝዕንቅፎም እንታይ ኣይገብሩን እዮም? ኣይፈልጡን እዮም። ዋው! ከቢድ ትራጀዲ እኳ እዩ። እንታይ ይዕንቅፈካ ከም ዘሎ ከይፈለጥካ እንዳተዓንቀፍካ ክትነብር ቀሊል ድዩ? ዓንቃፊኻ ከይፈለጥካ፣ ዝሓልከካ ዘሎ ነገር ከይፈለጥካ፣ ግን now and then, now and then, now and then እንዳተኣሳሰርካ ክትከይድ ቀሊል ድዩ ኣሕዋተይ? ካብዚ እኳ እዩ ጎይታ ኣውፂና ዘሎ። ካብዚ እኳ እዩ ኣምሊጥና ዘሎ። ኣምላኽ ዝተመስገነ ይኹን። ብዝተፈላለየ መገዲ ዝመጽእ ዝነበረ፣ ዝዕንቅፈና፣ ዝሕዘና፣ ዝሓላልኸና ዝነበረ ኣግማዳት በናጢሱ እኳ እዩ ኣብ ብርሃን ይእትየና ጎይታ። ክብሪ ንጎይታ ይኹን። ሕጂ ንሪኦ ክዕንቅፈና ዝደሊ ነገር እናረኣናስ ካብኡ እናምለጥና፣ እናተሳገርና፣ ቀጽርታት እናሓለፍና፣ ጸላኢ እናሰዓርናስ ኣምላኽ ኣብቲ ዝደልየና ነገር ንበጽሕ። ኣምላኽ ዝተመስገነ ይኹን። ምብጻሕ ይኹነልኩም። እምርቐኩም ኣለኹ። ምብጻሕ፣ ምስጋር ይኹነልኩም። ምብራህን ምድማቕን ይኹነልኩም። ሕጂ ናብቲ ፕራክቲካል ወርክ ኣውት ክንገብሮ ዘለና። ሕጂ ኣነ ብዙሕ ግዜ ነዊሕ ዓመታት ርኢኹምን ኣለኹም ከም መጋቢኹምን ከም መምህርኩምን ማለት እዩ። ፕራክቲካል ሓደን ክልተን እንገብሮ ኣብ ባይታ ዘይንወስዶ ፕራክቲካል ላይፍ ኣፕሊኬሽን ተደይብሉ ትምህርትና እንታይ ይዓብሰልና? ኣለኹም ንምሳይ? ግን ፕራክቲካል ሲ ኣብዚ ባይታ ሎሚ እዚኣ ተገይረ ንጽባሕ ክትጠቕመኒ እያ እንብሎ ነገር ሲ ክህልወና ኣለዎ። ኣሜን እባኒ። ኧረ ኣሜን እባኒ። እዚኣ ብምግባር ሎም መዓልቲ ሲምፕሊ ክግበር ዝከኣል ነገር ከምዚ ኢልዎ፣ ወደየ ናብ ቃላተይ ኣቕልብ። ኣእዛንካ ናብ ዘረባይ ኣድንን። ንዝረኸበን ህይወቱ ንብዘሎ ስጉ ፈውሲ እየን። እሞ ካብ ቅድሚ ኣዒንትኻ ኣይተርሕቀን። ኣብ ውሽጢ ልብኻ ኸዓ እንታይ ግበረን ኢኻ? ዕቆረን ኢኻ። በሲስ እዚ ቃል እዚ ኣብ ታሪኽ ህይወተይ ዓቢ ቦታ ዘለዎ እዩ። መለኮታዊ ፈውሲ ኣብ ህይወተይ ዝተለማመድኩሉ በዛ ጥቕሲ እዚኣ እያ። ኣለኹም ዶ ምሳይ? ዝሰርሕ እዩ ማለት እዩ። ሕጂ ልዕሊ ዝኾነ ይኹን ማለት ኣብ ህይወትካ ሰሪሑ ተኾይኑ እቲ ቃልሲ ተቢዕካ እንታይ ክትገብሮ ትኽእል ኢኻ? ክትዛረቦ ትኽእል ኢኻ። መስኪረልኩም ኣለኹ። ኣብ ህይወተይ ዝነበረ ሕማም ስኒ ደሪክ ፕሪንስ ነዛ ጥቕሲ እዚኣ ኣንቢቡ፣ ነዛ ጥቕሲ እዚኣ ደጋጊሙ ሒዙ ብምጽላይሳ ኣብ 6 ወርሒ ለምጹ ተፈዊሱ። ኣነ ኸዓ እዚ ናይ ኣምላኽ ሰብ ነዛ ጥቕሲ እዚኣ ሒዙ ብዘይገለ ነገር ካብ ተፈወሰስ ንዓይ ከዓ ክፍወስ ይኽእል እየ በዛ ጥቕሲ እዚኣ ኢለ ኣሚነስ ኣብ 21 መዓልቲ ቆርበተይ ከዓ ተፈዊሱ ናተይ። ስለዚ ፕራክቲካሊ ይሰርሕ እዩ እቲ ቃል ማለት እዩ። ኣሜን ዶኒ? ስለዚ ከምዚ ትራየል ኤንድ ኤረር ዘይኮነሲ ይሰርሕ ከም ዝኾነ ኣምላኽ ዝተመስገነ ይኹን። ሓኪም መድሃኒት እንድሕር ኣዚዝልካ እቲ መድሃኒት ኣብ ህይወትካ ለውጢ ከምፅእ እንድሕር ኮይኑሲ ን10 መዓልቲ ውሰዶ ተይልካስ ንክንደይ መዓልቲ ኢኻ ትወስዶ? ን10 መዓልቲ። ንመዓልቲ ሰለስተ ግዜ ኢኻ ትወስዶ ተይልካ እንታይ ኢኻ ትገብር? ቅድሚ ምግቢ ድዩ ድሕሪ ምግቢ ድዩ ትወስዶ ተይልካ እንታይ ኢኻ ትገብር? እቲ ዝበለካ ኢኻ ትገብር። ከምቲ ዝበለካ ምስ ገበርካ ድማ ኣብ ህይወትካ ድማ ይሰርሓልካ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ሕጂ ብዚ እንታይ ዝብለና ዘሎ? ኣቕልብ ናብ ቃላተይ እንታይ ግበር? ኣቕልብ እስከ በሉ። ሕጂ እቲ ሓደ ካብቲ ደርቢናዮ ዘለና ክቡር ዕንቁና ንቓል ኣምላኽ ዘለና ኣቓልቦ ናይ ዕቤትና መሰረት ኣለኹም ነምሳይ? ቅድሚ ድምፂ ኣምላኽ ምልምማድካ ቃል ኣምላኽ ኢኻ ትለማመድ። ከማን ከምኡ በልዎ ጥቓ ከም ዘሎ ሰብ። ምኽንያቱ ቃል ኣምላኽ ናይ ኩሉ መሰረት ስለ ዝኾነ ንቓል ኣምላኽ ብደንቢ ኣብ ልብኻ ብቓቓልቦ ብዘይተመቓቐለ ቴንሽን እንድሕር ንቓል ኣምላኽ ኣጽኒዕካዮ፣ ንቓል ኣምላኽ ሜዲቴት ጌርካዮ ናብቲ ካልኣይ ደረጃ እንታይ ክገብረካ ክእል እዩ? ክወስደካ ክእል እዩ። ኣሜን እባኒ። ብድምፂ ክጅምር እየ እንድሕር ኢልካ ግን እቲ ድምፂ ናይ ሰይጣና ድምፂ እውን ክኸውን ይኽእል እዩ። ናይ ማንም ድምፂ ክትሰምዕ ትኽእል ኢኻ። ኣብ ዘይትደልዮ ነገር ክትከይድ ትኽእል ኢኻ። ስለዚ እቲ መጀመርታ ወደይ ኢሉ እግዚኣብሔር ዝምዕድ ዘሎ ናብ ቃለይ እንታይ ግበር ኢኻ? ኣቕልብ ኢኻ። ፋውንዴሽን ናይ ህይወትካ፣ መሰረት ናይ ህይወትካ ስኒ ንቓል እግዚኣብሔር ብደንብ ጌርካ ክትርድኦ፣ ንቓል እግዚኣብሔር ብደንብ ጌርካ ኣብ ውሽጥኻ ተእትዎ። ኣንተ ወይ ከም ዝበልክኹም ካብ ቃል እግዚኣብሔር ነንመዓልቲ ዝኸውን መምርሒ ክትቅበል። ኧረ ኣሜን እባኒ። እስኪ ምቕባል ይኾነልኩም። እቲ ቃል ዝመጻሉ ሰብ ኢሉ ቃል ኣምላኽ ዝመጸሉ ሰብ። እስከ ቃል ኣምላኽ ይምጽኣልካ በልዎ። ሃለ ከምኡ ኢልኩም መርቕዎ ጥቓ ከም ዘሎ። ሃሌሉያ። ቃል ኣምላኽ ናባኻ ይምጻእ። ቃል ኣምላኽ ናብ ህይወትካ ይምጻእ። ቃል ኣምላኽ ናብ ሓዳርካ ይምጻእ። ቃል ኣምላኽ ናብ ኣገልግሎትካ ይምጻእ። ቃል ኣምላኽ ናብ ቤትካ ይምጻእ። ነቶም ቃል ዝመጸሎም ንዓታቶም ኣማልኽቲ ኢልዎም። እንታይ ኢልዎም? ኣማልኽቲ። ነገራት መሊኽካ ክከይድ ዝገብረካ፣ ኣብ ልዕሊ ነገራት ክስልጥን ዝገብረካ፣ ካብ ኣምላኽ ዝኾነ ሬማ፣ ካብ መንፈስ ቅዱስ ዝኾነ እዋናዊ ቃል፣ ንሕማምካ ዝኸውን ፈውሲ፣ ንኣገልግሎትካ ዝኸውን መተባብዒ፣ ንቤትካ ዝኸውን መምርሒ፣ ንኹሉ ነገርካ ካብ ቃሉ። ኧረ ኣሜን እባኒ። የሱስ ክርስቶስ ጎይታ እዩ። ዋ፣ ዋ፣ ዋ። ወጋሕታ ሰዓት 4 ነጊረኩም ኣለኹ። ምኽንያቱ ደጋጊመ ምስክርነት ዝደግሞ ዘለኹ ስለምንታይ መሲልኩም? ኣብ ህይወትካ እንድሕር ተሞኪርካዮ ይሰርሕ እንድሕር ኮይኑ ትብዓት ኣለካ። ሰዓት 4 ወጋሕታ ደቂሰ ከለኹ ኤርምያስ 6:26 ኣንብብ ሰሚዐ። ሰዓት 5 ስለ ዝኾነት ናይ ጸሎተይ፣ እዚ ኣብ ኤርትራ ከለኹ እየ ዝብለኩም ዘለኹ። ነታ ቃል ግንጽል መሰበልኳ፣ ሰይፊ ጸላኢ ኣብ ኩሉ፣ ፍርሃት ድማ ኣብ መንገድታት ኣሎ እሞ፣ ኣብ ደገ ኣይትውፅኡ፣ ኣብ መገድታት ኣይትኸይዱ እያ ትብል። በዚኣ ስብከት ክትሰብኽ ትኽእል ዲኻ? እታ መዓልቲ እቲኣ ግን፣ እታ ቃል እቲኣ ንዓይ ሬማ እያ ነይራ። ጎይታ እንታይ ትብለኒ ኣለኻ ምስ በልኩ ሎም መዓልቲ ደገ ከይትወፅእ ኢሉ። ሙሉ መዓልቲ ክፅሊ ውዒለ። በታ መዓልቲ እቲኣ ሰይፊ ዝሓዙ ነስመራ በፅቢፆማ ውዒሎም። ብግፋ ማለት እዩ። ፓስፖርት ናይ ኣሜሪካ ዝተቐደደሉ መዓልትታት ማለት እዩ። ኣለኹም ለምሳይ እዚ ዘይበሃል እቲ ከተማ ሕምሽ ኢሉ ዝወዓለሉ። ግን እዛ ቃል እዚኣ ብምምፅኣ ካብቲ መዓት ድሒና ዶ ህይወተይ? እስኪ ይምፅኣልካ ቃሉ በሉ ሃለን። ሕጂ እንታይ ዝብል ዘሎ መሲልኩም? ናብ ብርሃን ዘውፅኣካ፣ ብርሃንካ ዘድምቆ፣ ነዛ ንእሽተይ ኣብ ህይወትካ ዘላ ድምቕቲ ዝገብራ ቃል ይምፅኣልካ። ሃሌሉያ። ኧረ ኣሜን እምባኒ። ይምፅኣልክ እስኪ በሉ ሃሌሉያ። ኣገልግሎትካ ክደምቕ፣ ሓዳርካ ክደምቕ፣ ህይወትካ ክደምቕ፣ ቢዝነስካ ክደምቕ፣ ነገራትካ ክደምቕ ምእንቲ ሲ ካብ እግዚኣብሔር ዝኾነ ቃል ይምፅኣልካ። ካብ እግዚኣብሔር ዝኾነ ቃል ይምፅኣልኪ። ግን እንታይ እዩ ዝብል ዘሎ? ኣቓልቦ ናትካ ቴንሽን ይደሊ ኣለኹ። ቴንሽን ይደሊ ኣለኹ እዩ ዝብለና። ብዘይተመቓቐለ ልቢ ንዓይ ቃልካ ክህብ፣ ድምፀይ ክሰምዕ ቴንሽን ናትካ። ብዙሕ ግዜ ንጎይታ ዛረበና እንዳደለየ ኢግኖር ንገብሮ። ኣቓልቦ ይንህቦ። የሱስ ጎይታ እዩ። ከምዚ ኢሉ ኤልሁ ዝበሃል ንእዮብ ክመኽሮ ከሎ፣ ኣታ እዮብ ኣስተብሂልካ እባ ስማዕ፣ ክዛረበካ ስቕ በል። እንታይ ግበር ኢኻ? ኣስተብሂልካ እንታይ ግበር ኢኻ? ኣስተብሂልካ ስማዕ። ኣቓልቦ ሃበኒ፣ ቴንሽን ሃበኒ እዩ ዝብሎ ዘሎ። ክዛረበካ እንታይ ግበር ኢኻ? ስቕ በል ኢኻ። ሓደ ሓደ ግዜ ቃንዛ ስቕ የብለካኒ። ሓቀይ ምሽ? ቃንዛ እንታይ የብለካኒ? ሰብ ቃንዛ ተልይዎ ኣሕዋተይ፣ ስቕ ኣይብለን። ተረድእዎ። እዮብ በቃ ብዙሕ ነገር እዩ ዝዛረብ ነይሩ። ቃንዛ ነይርዎ። እንታይ ዝብሎ ነይሩ? ክመኽረካ ስቕ በል ኢኻ። እንታይ ግበረኒ? ቴንሽን ሃበኒ። እግዚኣብሔር ከዓ ሓደ ሓደ ግዜ ብዙሕ ነገራትና ቴንሽንና ይወስዶ እሞ፣ ወደይ እንታይ ግበር? ዋላ እግዚኣብሔር ባዕሉ ኣብ ታሕቲ እንታይ ኢልዎ ኣሎ? ኣነ ክዛረብ ንስኻ እንታይ ግበረለይ ኢኻ? መልሰለይ፣ መልሰለይ። ስምዓኒ፣ ክሓተካ እንታይ ግበረለይ? ምስ በሎስ፣ ወይ ኣነ ተጋጌ ነይረ ኢሉ። ኣታ ኩሉ ትኽእል ኣምላኽ ኢሉ ናብ ልቡ ተመሊሱ። ንስኻ ዝበልካዮ ባይ ዝኸውን፣ ንስኻ ተዛረብካዮ ባይ ዝኸውን ኢሉስ ናብ ልቡ ተመሊሱ። ኣምላኽ ዝተመስገነ ይኹን። ኣቓልቦ ናትካ። ኣሜን ዶኒ። ኣብ ኢሳያስ ከምዚ ኢሉ፣ ካባኻትኩም ነዚ ጽን ዝብል ንዳሕራዩ ከስተውዕል ኢሉ ዝሰምዕ መን ኢሉ? ሕጂ ክልተ ነገር ኣብዚ ሕሰቡ። ካባኻትኩም ሲ ነዚ ነገር እዚ እንታይ ዝገብር? ጽን ዝብል፣ ከስተውዕል ኢሉ። ከስተውዕል ኢሉ ትብል ቃል ሕሰብዋ ኢኹም። ቅድሚ ሕጂ ብዛዕባ እዚ ስፍሕ ዝበለ ትምህርቲ ብዚ ምሂረ ኣለኹ። ዘየስተውዓልካዮ ዘበለ ነገር ናትካ ኣይኮነን። ኣለኹም ለምሳሌ ሌጋሊ ናትካ ኣይኮነን። ዘይተረድኣካ ብትኽክል ዘየስተውዓልካዮ ዘበለ ነገር ዋላ ኣንቢብካዮ፣ ዋላ ዘሚርካዮ፣ ዋላ ሰቢኽካዮ ናትካ ኣይኮነን። ኣብ ህይወትካ ፍረ ይፈርን እዩ። ሰምዑኒ ኣለኹም? ከምኡ ኢሉ ኣብ መገዲ ዝዝራእ ቃል ኣምላኽ ሰሚዑ ዘየስተውዓሎ እቲ እኩይ ይመጽእ እሞ እንታይ ይገብሩ? ረኣይዎ። ፍረ ዘይፈሪ ኣብ ህይወትና ሓደ ካብቲ ሪዝኑ እንታይ እዩ? ዘየስተውዓልናዮ፣ ብትኽክል ዘይተረዳእናዮ። እግዚኣብሔር ናይ ምርዳእ መንፈስ ይልቀቐልኩም። ኧረ ኣሜን እባኒ። ሽዑ እንታይ ኢሉ? በቃ ጽን በለኒ ኢኻ። ጽን በለኒ። ድምፀይ ከዓ እንታይ ግበር ኢኻ? ስማዕ ኢኻ። ኧረ ኣሜን እባኒ። ኢንፋክት ጸልዩለይ። ኣብ መጽሓፍ ወዲአያ ኤዲት ክትግበር ንሓደ ሰብ ሂበዮ፣ ንሱ ሪስትራክት ይገብር ኣሎ። ቴክ ታይም ማለት እዩ። ግን ጸቢቓ ክትወፅእ ስለ ዝኾነ፣ ብዙሕ ክህወኽ ኣይደለኹን። ኣምላኽ ዝተመስገነ ይኹን። ሓደ ካብቲ ኣብዚ ዘመንና ፌል ዝገበርናዮ፣ ሓደ ኣማኒ ድምፂ ኣምላኽ ክሰምዕ ክኽእል ክንገብሮ ኣለና። ኧረ ኣሜን በል። ብዘይ ማእከላይ እስከ በሉ፣ ብዘይ ነቢ በሉ፣ ብዘይ ፓስተር፣ ብዘይ ሽማግለ፣ ከም በጊዕ እንታይ ክገብር ኣለዎ ሰብ? በጊዕ ምዃን ጥራይ ዘድልየካ ድምፂ ናይ ኣምላኽ ክትሰምዕ። ኣለኹም ለምሳይ ናይ መን ድምፂ ክትሰምዕ? ኣየቕንኣኩምን ጎይታ ተዛሪብኒ ክብል ከሎ ሰብ? ስለዚ እግዚኣብሔር ዝዛረቦ ሰብ ክትከውን ኣእዛንካ ናብ ዘረባይ እንታይ ግበር ኢኻ? ኣድንን ኢኻ፣ ስምዓኒ ኢኻ ይብል ኣሎ። ኣምላኽ ዝተመስገነ ይኹን። ክብሪ ንጎይታ ይኹን። ብድሕሪኣ ተዛረባ ቬሪ ኢምፖርታንት ነገር ኣላ። እዚኣ እግዚኣብሔር ክረድኣና እሞኒ ክንጥቀመላ። ቃል ኣምላኽ ምዕቋር ኣብ ውሽጥኻ፣ ጎይታ ዝተዛረበካ ነገር ምዕቋር። ምኽንያቱ ነቲ ንህይወት ዝኸውንን ንፈውሲ ዝኸውንን ዝረኸብካዮ ቃል እንድሕር ኣብ ልብኻ ዓቑርካዮ ጥራይ እዩ ዝጠቕመካ። ዘይተዓቑረ ነገር እንታይ ኣይገብረካን እዩ? ኣይጠቕመካን እዩ። ኣብ ልብኻ ዘይሓዝካዮ ነገር፣ ኣብ ልብኻ ዘይዓቆርካዮ ነገር ክጠቕመካ ኣይክእልን እዩ። እቱም ኣሕዋተይ፣ ህይወት ካብኡ ስለ ትፍልፍል ሽዑ ንልብኻ ትሕልዎ። ግን ነቲ ናብ ፈውሲ ከብጽሓካ ዝኽእል፣ ናብ ብርሃን፣ ማርያም ኢሉ የሱስ ክርስቶስ ነቲ ኩሉ ዝኸውን ዝነበረስ ኣብ ልባ እንታይ ትገብሮ ነይራ? ተዓቑሮን ተዋህልሎን ነይራ። ኧረ ኣሜን እባኒ። ልበይ እስከ በሉ መዕቆሪ ቃሉ ይኹን። ሕጂ ብዙሕ ግዜ ግን ጸላኢ እንታይ ይገብር? ንልብና መዕቆሪ ቂምታ ይገብሮ። መጉዳእቲ ኣብ ልብና ይዕቆር። ኣለኹም ዶ ምሳይ? ብብዙሕ ነገር ልብና ይተሓዝ። ኣብ ልብና ክተሓዝ ዝግብኦ ነገርሲ በቃ ብኻልእ ነገር ምስ ተታሕዘ ካብ ውሽጥና ሕማቕ ነገር ይወጽእ። ካብ ውሽጥና በረኸት ዘይኮነ ነገር፣ ክጎድኣና ዝኽእል ነገር ይወጽእ። ግን እግዚኣብሔር ኣምላኽ ዝተመስገነ ይኹን፣ ከምኡ ኣይክኸውንን እዩ። ልበይ ቃሉ ጥራይ ክዓቆር እዩ። ኣሜን ዶኒ? ውሽጠይ ቃሉ ጥራይ ክዓቅር እዩ። ኣሜን ዶኒ? ምኽንያቱ ልብኻ ናይ ምሕላው ሓላፍነት ኣሎ። ልብኺ ናይ ምሕላው እንታይ ኣለኪ? ሓላፍነት። ነቲ ኣብ ውሽጥና ዝሓዝናዮ ሕልምታትና፣ ኧረ በጃኻትኩም፣ ክንደይ ሕልምታት ኣለኩም ኣብዚ? ክንደይ ሕልሚ ዘለዎ ህዝቢ እዩ ዘሎ ኣብዚ? ክንደይ ጸጋ ዘለዎ ህዝቢ እዩ ዘሎ ኣብዚ? ክንደይ ዓበይቲ ነገር ክገብር ዘለዎ ህዝቢ እዩ ዘሎ ኣብዚ? ግን ልብኻ እንድሕር ዘይሓሊኻዮ፣ ራእይኻ ተደይሓሊኻዮ፣ እግዚኣብሔር ዝበለካ ነገር ተደይሓሊኻዮ፣ ብብዙሕ ነገር ክዓኑ ይኽእል እዩ። ናይ እግዚኣብሔር ኣምላኽ ዝተመስገነ ይኹን። ኧረ ኣሜን እባን። ነዚ ነገር እዚ ኣብ ልብና ክንሕዞ፣ ኣብ ልብና ክነውሃልሎ። ኧረ ኣሜን እባን። ቃሉ ሒዘ ክስዕር እየ እስኪ በሉ። ቃል ያለው እንታይ ይገብር ኢሉ እቲ ዘማራይ? ቃል ያለው ኣይሞትን ምሽ ኢሉ። ስለዚ ቃል ተሊካ እንድሕር ወፂኡ፣ ገለ ዝሓዝካዮ ነገር እንድሕር ሃልዩ ኣይክትመውትን ኢኻ። ክብሪ ንጎይታ ይኹን። ወላ ክትደክም ትኽእል ኢኻ፣ ወላ ክትጭነቕ ትኽእል ኢኻ፣ ግን እታ ቃል ሕዚ ኢኻ። እንታይ ድዩ ሃዋርያ ጳውሎስ ኣብ ውሽጢ ማዕበል ኮይኑ ነውፂ ነይርዎ እኳ እዩ። መከራ ነይርዎ እኳ እዩ። ብዙሕ ጸበባ ነይርዎ እኳ እዩ። ግን መልኣኽ መጺሲ እንታይ እዩ ኣዘኪርዎ እንድሕር ኢልኩምኒ፣ እታ ዝተዋህበቶ ቃል እዩ ኣዘኪርዎ። በታ ለይቲ እቲኣ መጺኡ ሚራክል ገይሩ ተሸኪሙ ይኮነን ናብታ ጳጥሞስ ደሴት ወሲድዎ ንሃዋርያ ጳውሎስ። ናብኡ ዶ ወሲድዎ እዩ? ኖ። ዝኾነ ተኣምራት ኣይገበረን ኣብቲ ኩነታት። ግን ሓንቲ ነገር ኣዘኪርዎ። ቃል ኣዘኪርዎ። እንታይ ትብል ቃል? እግዚኣብሔር ከምዚ ኢልዎ ነይሩ፣ "ንዓይ ኣብዚ ከም ዝመስከርካለይ ኣብ ቅድሚ ቄሳር ከዓ እንታይ ክትገብረለይ ኢኻ? ክትምስክረለይ ኢኻ።" ኧረ ኣሜን እባኒ። ኣብ ቅድሚ ቄሳር እንታይ ክትገብር ኢኻ? ደው ክትብል ኢኻ። ስለዚ እዛ ቃል እዚኣ ምስ መጸቶ፣ "ዋው፣ ዋው፣ ኣቱም ኣሕዋተይ" ኢሉ፣ "ኣነ በዚ ማዕበል ኣይጠፍእን እየ።" ሃሌሉያ። በዚ ማዕበል እንታይ ይገብርን እየ? ኣይጠፍእን እየ። ኣነ ኣብዚ ኮነን ደስቲኒየይ። ኣምላኽ ኣብቲ ክትበጽሖ ኢኻ ዝበለኒ ነገር እንታይ ክገብር እየ? ክበጽሕ እየ። ሃዋርያ ጳውሎስ እኮ ንሞት ዝፈርህ ሰብ ኣይኮነን ነይሩ። ንሞት ዝምነይ ሰብ እዩ ነይሩ። ኣለኹም ለምሳይ? ክኸይድ ዝደሊ ሰብ እዩ ነይሩ። ግን ኣብ ራይት ታይም ኣይነበረን። ኣምላኽ ዝበሎ ኣብ ህይወቱ ክፍጸም ስለ ዝነበሮ፣ ናብቲ ደስቲኒኡ ክበጽሕ ስለ ዝነበሮ፣ ነታ ቃል፣ ቃል ሓዝ በልዎ። ሃሌሉያ። እስኪ ቃል ሓዝ በልዎ። ቃል ሓዝ፣ ቃል፣ ቃል። ነን እንታይ ኢሉ መሲልኩም? "ኣምላኸይ ነቲ ዝበለኒ ከም ዝኸውን እንታይ ገብሮ እየ? ይኣምኖ እየ።" ኧረ ኣሜን እባኒ። እግዚኣብሔር ዝተዛረበኪ ቃል ጸይርኪ ክኸይድ እዩ። እግዚኣብሔር ዝተዛረበካ ቃል ጸይርካ ክኸይድ እዩ። እግዚኣብሔር ዝተዛረበና ቃል ጸይርና ክኸይድ እዩ። ኣምላኽ ከድምቐና እዩ። ኣምላኽ ከዕብየና እዩ። ክብሪ ንጎይታ ይኹን። ተሲእና ንጎይታ ከነመስግኖ ኢና። ክብሪ ንጎይታ ይኹን። ሃሌሉያ። ሻፖሬዴዴሌ ላማሳ። ተመስገን እግዚኣብሔር። እስኪ ንጸሊ ሓንሳብ፣ መንፈስኩም ፍትሕ ኣብልዎ። ጽባሕ ምሸት ናይ ጸሎት ግዜ ክህልወና እዩ። ኣሜን ዶኒ? እግዚኣብሔር ክብደት ዘበለ ካብ ልዕሌና ከንከራርዎ እዩ። ኧረ ኣሜን እባኒ። እግዚኣብሔር በቃ ከቢድ ዘበለ ነገር ካብ ልዕሌና ከንከራርዎ እዩ። እግዚኣብሔር ሰናይ ክገብረልና እዩ። እግዚኣብሔር ክፍውሰናን ከጥዕየናን እዩ። ሎሚ ግና እግዚኣብሔር በቃ ናብቲ ዝበለኒ ክበጽሕ እየ ንበል። ሃሌሉያ። ተኣመንዎ ንእግዚኣብሔር። ሃሌሉያ። ንቃሉ ተኣመንዎ። እስከ ሕልምታትኩም ይተስእ ሕጂ። እግዚኣብሔር ዝሃበኩም ተስፋታት ይተስእ ሕጂ። እግዚኣብሔር ዝተዛረበኩም ነገራት ይተስእ። ብገለ ዝቐሃመ ነገር እንድሕር ሃልዩ ይበራበር። ኧረ ኣሜን እባኒ። እስኪ ምዕባይ ክኾነለይ እዩ። ኣብ ኣገልግሎተይ ምዕባይ ክኾነለይ እዩ። ኣብ ህይወተይ ምዕባይ ክኾነለይ እዩ። ኣብ ሓዳረይ ምዕባይ ክኾነለይ እዩ። እግዚኣብሔር ተዛረበኒ ከም ዝኸውን ይኣምነ እየ። ኣብ ማዕበል ኣይተርፍን እየ። ኣብ ማዕበል ተዋሒጠ ኣይተርፍን እየ። ኣብ ኩነታት ተዋሒጠ ኣይተርፍን እየ። እናደመቕኩ ክኸይድ እየ። ብርሃነይ ክወፅእ እዩ። እናወሰኽኩ ክኸይድ እየ። ዝገሃድ ነገር ኣሎ ኣብ ህይወተይ። እስኪ ኣብ ህይወተይ ዝገሃድ፣ ጥቓኹም ዘሎ ኣብ ህይወትካ ዝገሃድ ነገር ኣሎ በሉ። ሃሌሉያ። ዝገሃድ ክብሪ ኣሎ በልዎ። ሃሌሉያ። ዝገሃድ ናይ እግዚኣብሔር ነገር ኣሎ። ሃሌሉያ። ብኢየሱስ ክርስቶስ ስም ኣባኻትኩም ዝገሃድ ነገር ኣሎ። ኣባኻትኩም ዝግለጽ ነገር ኣሎ። ኣብ ህይወትክ ዝግለጽ ነገር ኣሎ። ኣሜን ዶኒ? እስኪ ኣብ ህይወተይ ዝግለጽ ነገር ኣሎ በልዎ። ሃሌሉያ። ብኢየሱስ ክርስቶስ ስም ክርስቶስ ኣብ ህይወትካ ክግለጽ እዩ ይብል ኣሎ። እስኪ ክርስቶስ ኣብ ህይወትክ ክግለጽ እዩ። ክርስቶስ ኣብ ህይወትና ክግለጽ እዩ። ክርስቶስ ኣብ ህይወትኩም ክግለጽ እዩ። እግዚኣብሔር ኣብ ህይወትኩም ዘቐመጦ ጸጋ ክግለጽ እዩ። እግዚኣብሔር ኣብ ህይወትኩም ዘቐመጦ ናይ ክብሪ ኣገልግሎት ክግለጽ እዩ። እግዚኣብሔር ኣብ ህይወትኩም ዘቐመጦ ጽቡቕ ታለንት ክግለጽ እዩ። እግዚኣብሔር ብኹሉ ምግላጽ ክገብረልኩም እዩ። መንፈሳዊ ነገር ጥራይ ኣይኮንኩን ዛረብ ዘለኹ። ብኹሉ እናወሰካ ትኸይድ ከም ዘለኻ። እስኪ ብኹሉ እንዳወሰኩ ክኸይድ። ኣእዳውኩም ኣልዕልዎ፣ ንጎይታ ባርኹ። ሃሌሉያ። ምውሳኽ ክኸውን እግዚኣብሔር ኣምላኸይ። በዚ ሜድያ ትከታተሉና ዘለኹም እግዚኣብሔር ኣምላኽ ብኹሉ ነገር እናወሰኩም፣ በቃ ርእስኹም ወፍዩ ነቲ እግዚኣብሔር ዝበለኩም። እዚ ዘመን እዚ ናብቲ ኣምላኽ ዝበለና ንውፈየሉ ዘመን እዩ። ኣሜን ዶኒ? ብዙሕ ነገር ወጣጣ ኣብ ዘለሉ ዘመን ናብቲ እግዚኣብሔር ዝበለና ንውፈየሉ። ሃሌሉያ። ቃሉ እንሕዘሉ። ሃሌሉያ። ድምፁ እንሰምዓሉ። ሃሌሉያ። ኣብቲ መሕቢእና ዝኾነ ህልውንኡ ንኣትወሉ። ኧረ ኣሜን እባኒ። ከም ዝበሉ ኢኹም፣ ናይ ህይወተይ መሕብኢ ቦታ፣ ናይ ህይወተይ መሕብኢ ቦታ ኣብቲ ሓርነት ዘለዎ ህላውነት መንፈስካ ጥራይ ይኹን። ሃሌሉያ። ኧረ ኣሜን እባኒ። ኧረ ኣሜን ዶኒ። ሃሌሉያ። ብመስትያት ቃል ኣምላኽ፣ ሃሌሉያ፣ ብመስትያት ቃል ኣምላኽ ክብርኻ እናረአኹ ካብ ክብሪ ናብ ክብሪ ምልዋጥ ይኹነለይ በሉ። ሃሌሉያ። እዚ ጸልይዎ ኢኹም። ሃሌሉያ። ጸሎት ኢና ንጽሊ ዘለና። ብመስትያት ቃልካ በልዎ ንጎይታ። እስኪ ብመስትያት ቃልካ በልዎ። ብመስትያት ቃልካ፣ ሃሌሉያ፣ ክብርኻ እናረኣኹ ብመንፈስ ጎይታ ኮይነ ካብ ክብሪ ናብ ክብሪ ናብቲ ምስሊ የሱስ ክርስቶስ ምልዋጥ ይኹነለይ። ሃሌሉያ። ኬዶ ራባ ጁና ማታስያ ቦራ ላባንዳ። እግዚኣብሔር ኣምላኽና ነመስግነካ ኣለና። ተጽዕኖ ዘበለ ካብ ህዝብኻ ይገፈፍ። እግዚኣብሔር ህዝብኻ ይለዓል እብል ኣለኹ። ሊፍት ይኹን ህዝብኻ፣ ይተንስእ ህዝብኻ፣ ይተንስእ ህዝብኻ፣ ይተንስእ ህዝብኻ። ህዝብኻ ይተንስእ፣ እምነቱ ይተንስእ። ሃሌሉያ። ኣገልግሎቱ ይተንስእ፣ ሓይሉ ይተንስእ፣ ክብርታቱ ይተንስእ። እግዚኣብሔር ኣምላኸይ ናይ ትንሳኤ መንፈስ ኣብ ማእኸልና ይኹን። ቃልካ ዘበራብር እዩ እግዚኣብሔር ኣምላኸይ። ንቃልካ ዝምንጥል መንፈስ ንወቕዖ ኣለና። ቃልካ ከይትከል፣ ከይዝራእ፣ ከይበቁል፣ ከይፈሪ ዝገብር መንፈስ ንወቕዖ ኣለና። ምስትውዓል ናይ ህዝብኻ ዝደፍን መንፈስ ንወቕዖ ኣለና። በኢየሱስ ክርስቶስ ስም ኩሉ ምኽሪ ኣጋንንቲ ሎሚ ምሸት ንብትኖ ኣለና። ኣብ ቤት ዲስትራክሽን ዘምጽእ ሎሚ ወቓዕክዎ። ኣቓልቦታት ዝወስድ ብዝተፈላለየ መገዲ ዝመጽእ መንፈስ ንወቕዖ ኣለና። ንኣእምሮና ናብ ካልእ ነገር ከዘንብእ ኢሉ ብዝተፈላለየ ማዕበላት ዝትንስእ ሎሚ ጸጥ ይበል ንብል ኣለና። ማዕበል ዘበለ ጸጥ ይበል። ማዕበል ዘበለ ጸጥ ይበል። ማዕበል ዘበለ እንታይ ይኹን? ጸጥ ይበል በኢየሱስ ክርስቶስ ሕያው ስም። ጸጥ ይበል ሎሚ ምሸት። ሃሌሉያ። ኣብ ቤት ዝለዓል ማዕበል፣ ኣብ ኣእምሮ ዝለዓል ማዕበል፣ ኣብ ጥዕና ዝለዓል ማዕበል፣ ኣብ ፋይናንስ ዝለዓል ማዕበል፣ ኣብ ስራሕ ዝለዓል ማዕበል፣ ምስ መሓዛን ምስ ኣገልገልትን ዝለዓል ማዕበል ሎሚ ጸጥ ይበል በኢየሱስ፣ በጌታ በኢየሱስ ስም። ከጥሕል ዝለዓል ማዕበል ጸጥ ይበል። እግዚኣብሔር ኣምላኽና ነመስግነካ ኣለና። ህዝብኻ ብሩኽ እዩ እሞ ብበረኸት ይእቶን ይውፅኣን። ብኢየሱስ ክርስቶስ ህያው ሽም ስለዛ ምሸት እዚኣ ነመስግነካ ኣለና። ቃልካ ኣብ ማእኸልና ስለ ዝተለቀ፣ ካብ ቃልካ ዝተላዕለ ድማ መፍትሕን ሓርነትን ጸጋን ስለ ዝኾነልና ነመስግነካ ኣለና። እግዚኣብሔር ህዝብኻ ክኸይድ ከሎ ተሸፊኑ ብደም ኢየሱስ ይኸይድ። ለይቱ ብሩኽ ይኹን። እግዚኣብሔር ዘይመፁ ኣሕዋትና ስሊኦም ንጽሊ ኣለና። ብመከራ ትሓልፍ ዘላ ነፍሲ ንጽልየላ ኣለና። ብሕማም ትሓልፍ ዘላ ነፍሲ ንጽልየላ ኣለና። ኣብ ድኻም ዘላ ነፍሲ ንጽልየላ ኣለና። ብዝተፈላለየ ነገር እግዚኣብሔር ማዕበላት ዘጨነቓ ነፍሲ፣ እስኪ ማዕበል ዝተጨነቐት ነፍሲ፣ ዝተናወፀት ነፍሲ እግዚኣብሔር ሎሚ ኣብ ዘላቶ ቦታ፣ ኣብ ዘላቶ ቦታ ምድህሳስ ይኹነላ። ኣእዳውካ እግዚኣብሔር ይተንኪኣ። መንፈስ ቅዱስ ተንኪያ እዛ ነፍሲ እዚኣ በኢየሱስ ክርስቶስ ያው ተስፋኣ ዝተበልዐ ሎሚ ተስፋኣ ይመለስ። ሓይላ ዝተወስደ ሓይላ ይተሓደስ። እግዚኣብሔር ኣምላኸይ ትንሳኤ ኣብ ህዝብኻ፣ ምብርታዕ ኣብ ህዝብኻ፣ ምሕያል ኣብ ህዝብኻ፣ ሊፍት ኣፕ ይኹን ህዝብኻ። እግዚኣብሔር ኣምላኸይ እዚ ንጽሊ ኣለና። ስለ ሰማዕካና ተመስገን። ብኢየሱስ ክርስቶስ ያው ሽም ኣሜን። እግዚኣብሔር ይባርኽኩም። ብሩኻት ኢኹም፣ ተባረኹ።